እግዚኣብሔር፣ ንዓኻ ክንፈልጥ እግዚኣብሔር፣ ናይ ትንሳኤ ንጉስ፣ ናይ ትንሳኤ ንጉስ፣ ንዓኻ ክንፈልጥ እግዚኣብሔር ኣቦ፣ ንዓኻ ክንርዳእ እግዚኣብሔር ኣቦ፣ ነዚ ስለ ዝረዳእካና ስምካ ይባረኽ ኣባባ፣ ስምካ ይባረኽ መንፈስ ቅዱስ። መንፈስካ እዩ ገሊጽልና እግዚኣብሔር ኣቦ፣ መንፈስካ እዩ ገሊጽልና እግዚኣብሔር ኣቦ። የሱስ ወዲ ህያው ኣምላኽ ምዃንካ፣ የሱስ ወዲ ህያው ኣምላኽ ምዃንካ ፈሊጥና ተረዲና ንሰግደልካ እግዚኣብሔር፣ ፈሊጥና ተረዲና ፍግም ንብል እግዚኣብሔር ኣቦ። ኣምላኽ ሰማይ ሽምካ ይባረኽ፣ ሽምካ ይባረኽ ንብል ኣለና። ሃሌሉያ፣ ሃሌሉያ የሱስ። ንሕና ነምልኾ ኣምላኽ፣ ኣምላኽ ህያዋን እዩ። ንሕና ነምልኾ ኣምላኽ፣ ኣምላኽ ህያዋን እዩ። ጣዖት እኮ ኣይኮነን፣ ጣዖት እኮ ኣይኮነን። ሰምዕ ዝምለስ እዩ፣ ሰምዕ ዝምለስ እዩ። ንሕና ነምልኾ ኣምላኽ፣ ኣምላኽ ህያዋን እዩ። ንሕና ነምልኾ ኣምላኽ፣ ኣምላኽ ህያዋን እዩ። ጣዖት እኮ ኣይኮነን፣ ጣዖት እኮ ኣይኮነን። ሰምዕ ዝምለስ እዩ፣ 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 ሰምዕ ዝምለስ እዩ። ሃሌሉያ፣ ሃሌሉያ፣ ሃሌሉያ። ኣሕዋተይ፣ ሕጂ ድማ ክንጽሊ ኢና። ስም እግዚኣብሔር ይባረኽ። ነዚ ዝሰምዕ ኣምላኽ፣ ነዚ ዝረዳእ ኣምላኽ፣ ነዚ ዝድግፍ ኣምላኽ ነምልኽ ካብ ኮና የሕዋተይ፣ ሃሌሉያ። ሕጂ ድማ ምስኡ ክንሰማማዕ ኢና። ሃሌሉያ። ምስኡ ከይንተሓላለፍ የሕዋተይ፣ ምስኡ ከይንተሓላለፍ። ምስኡ እንድሕር ተሓላሊፍና ምንም ክኸውን ኣይክእልን እዩ። ስለዚ ምስኡ ክንጋጣጠም ምእንታን፣ ምስኡ ክንከውን ምእንታን፣ ምስኡ ክንጠብቕ ምእንታን እግዚኣብሔር ኣቦ ዝተመስገነ ይኹን። ሃሌሉያ። ሕጂ እውን ንእግዚኣብሔር ንልብና እስኻ ግዝኣዮ ክንብሎ ኢና የሕዋተይ። ንልብና እስኻ ውረሶ ክንብሎ ኢና የሕዋተይ። ንሱ ናይ ልቢ ኣምላኽ እዩ። ንሓቂ ካብ ውሽጢ ዝደሊ ኣምላኽ እዩ። ሃሌሉያ፣ ሃሌሉያ። መንፈስ ቅዱስ፣ ኣብ ዝሃለኹም ሃሊኹም የሕዋተይ፣ እዛ ግዜ እዚኣ ናይ እግዚኣብሔር ግዜ እያ። ምስ እግዚኣብሔር እንዕልለላ ዘለና ግዜ እያ። ሃሌሉያ። ክብርቲ ዝኾነት ግዜ፣ ብደሙ ዝዓደጋ ግዜ እያ። ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ ንዓ በልዎ፣ ዓድምዎ ኣሕዋተይ፣ ንዓ በልዎ። ንሱ ተጸዊዑ ዝመጽእ ጭዋ መንፈስ ቅዱስ እዩ። ንሱ ንሓቂ ካብ ውሽጢ ዝደሊ ኣምላኽ እዩ። ሃሌሉያ። ናይ ልቢ ኣምላኽ እዩ ኣሕዋተይ። ከይንመሓላለፍ ኣሕዋተይ፣ ከይንመሓላለፍ ኣሕዋተይ። ሃሌሉያ፣ ሃሌሉያ። መንፈስ ቅዱስ፣ ሃሌሉያ። እግዚኣብሔር ኣቦ፣ ንልብና ንዓ ሕረሶ በልዎ ኣሕዋተይ። ሃሌሉያ። ንልብና ንዓ ንስኻ ግዝኣዮ በልዎ ኣሕዋተይ። ሃሌሉያ። ኣታ ናይ ልቢ ኣምላኽ፣ ኣታ ናይ ልቢ ኣምላኽ፣ ምሳኻ ክንውግን ንደሊ ኣለና። ኣብዚ ክፉእ ግዜ ኣሕዋተይ፣ ኣብዚ ጠማማ ዝኾነ ግዜ ኣሕዋተይ፣ ከይንመሓላለፍ፣ ከይንመሓላለፍ፣ ልብናን ኣፍናን በበይኑ ከይከውን ኣሕዋተይ። እንታይ ዋግኡ፣ እንታይ ዋግኡ ልብናን ኣፍናን በበይኑ እንተኾነ? እንታይ ዋግኡ ጎይታ ዘይሰምረሉ ኣገልግሎት? እንታይ ዋግኡ ጎይታ ዘይሰምረሉ ጉያ ጉያ? እስከ ነብስኹም መርምሩ። በቃ ነብስኹም መርምሩ። ልበይ ከመይ ኣሎ እስከ በልዎ። ልበይ ምሳኻ ከመይ ኣሎ በልዎ። ሃሌሉያ። እግዚኣብሔር ኣቦ፣ ሎሚ ንግሆ ምስ ኣሕዋተይ ኮይነ እጽሊ ኣለኹ። እግዚኣብሔር ኣቦ፣ ከይንመሓላለፍ መንፈስ ቅዱስ፣ ከይንመሓላለፍ መንፈስ ቅዱስ፣ ምሳኻ ክንከውን ንደሊ ኣለና ጎይታ። ምሳኻ ክንውግን ንደሊ ኣለና መንፈስ ቅዱስ። ናይ ልቢ ኣምላኽ፣ ንስኻ ውሽጥና ኢኻ ትደሊ። ውሽጥና ክቕደሰልካ፣ ክሕደሰልካ እግዚኣብሔር ኣቦ። ናይ እምኒ ልቢ ውፂኻ ናይ ስጋ ልቢ ክትበና እግዚኣብሔር መንፈስ ቅዱስ። ንዓኻ ዘስምር ልቢ ክህልወና እግዚኣብሔር ኣቦ። ንዓኻ ዝፈርሕ ልቢ ክህልወና እግዚኣብሔር ኣቦ። መንፈስ ቅዱስ፣ እዚ ንጸማ ኣለና ጎይታ። እዚ ንደሊ ኣለና መንፈስ ቅዱስ። ምሳኻ ክንከውን ንደሊ ኣለና መንፈስ ቅዱስ። ናትካ ወገን ክንከውን ንደሊ ኣለና መንፈስ ቅዱስ። ልብና ሕረሶ እግዚኣብሔር ኣቦ። ናይ እምኒ ልቢ ውፂኻ ናይ ስጋ ልቢ ሃበና ጎይታ። በጃኻ መንፈስ ቅዱስ፣ በጃኻ እግዚኣብሔር ንዓኻ ክነስምር፣ ንዓኻ ብዘይ ምኽባር፣ ንዓኻ ብዘይ ምፍራህ። ንዓኻ ብዘይምእዛዝ ዝተመላለስናዮ ይቕረ በለልና ጎይታ። ሕጂ ግን ንዓኻ ብምፍራሕ እግዚኣብሔር፣ ሕጂ ግን ንዓኻ ብምእዛዝ እግዚኣብሔር ኣቦ፣ ከም ፍቓድካ ከም ሓሳብካ ክንመላለስ ንደሊ ኣለና። መንፈስ ቅዱስ ጎይታ ርድኣና። ንስኻ ተዘይረዲእካና፣ ንስኻ ተዘይደጊፍካና እግዚኣብሔር ምንም ክንገብር ኣይንኽእልን። ናትካ ደገፍ፣ ናትካ ሓለዋ ንደሊ እግዚኣብሔር፣ ናትካ ምሕረት፣ ናትካ ጸጋ ንደሊ እግዚኣብሔር ኣቦ። ኣታ ብሩኽ መንፈስ ቅዱስ ንዓኻ ክነስምር እግዚኣብሔር፣ ከም ፍቓድካ ከም ሓሳብካ ክንመላለስ እግዚኣብሔር፣ በጃኻ መንፈስ ቅዱስ ንልብና ፈትሾ እግዚኣብሔር፣ ንልብና ፈትሾ እግዚኣብሔር ኣቦ። ኣብ ልብና ንስኻ በይንኻ ክበር እግዚኣብሔር። ልብናን ኣፍናን ሓደ ክኾነልካ እግዚኣብሔር፣ ንዓኻ ክነስምር እግዚኣብሔር፣ ንዓኻ ክንእዘዝ እግዚኣብሔር፣ ከም ፍቓድካ ከም ሓሳብካ ክንነብር እግዚኣብሔር፣ እዚ ንጸማ ኣለና ጎይታ። እዚ ንደሊ ኣለና መንፈስ ቅዱስ። ይኣክል እግዚኣብሔር፣ ይኣክል ንዓኻ ብዘይ ምኽባር ዝተመላለስናዮ፣ ይኣክል ብዘይ ፍቕሪ ዝተመላለስናዮ፣ ይኣክል እግዚኣብሔር ሆይ ይኣክል ንብል ኣለና። ልብና ግዝኣዮ እግዚኣብሔር፣ ልብና እስኻ ሕረሶ መንፈስ ቅዱስ። ልብና በይንኻ እስኻ ተቖጻጸሮ ጎይታ። ኣውራ ነገር እሱ እግዚኣብሔር፣ ኣውራ ነገር እሱ እግዚኣብሔር፣ ኣውራ ነገር እሱ እግዚኣብሔር። እስኻ ትደልዮ ንሱ እግዚኣብሔር። ካብ ፌክ ዝኾነ ህይወት ኣድሕነና ጎይታ። ብቕድስና ንዓኻ ብምኽባር እግዚኣብሔር፣ ንዓኻ ብምፍራሕ እግዚኣብሔር ክንመላለስ በጃኻ ርድኣና። ደንዳና ልብና ንስኻ ሕረሶ እግዚኣብሔር። ደንዳና ልብና ንስኻ ሕረሶ እግዚኣብሔር። ወኣምላኽ ከም ፍቓድካ ክንመላለስ ደግፈና። ኣእምሮና እንተኾነ ይቀደስ እግዚኣብሔር። ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ ዝበልካ መንፈስ ቅዱስ ኣእምሮና ይቀደስ፣ ኣተሓሳስባና ይቀደስ። ንዓኻ ንበይንኻ ይኹን እግዚኣብሔር። ዝፋን ልብና ንስኻ በይንኻ ግዝኣዮ፣ ኣእምሮና ንስኻ በይንኻ ቀድሶ። እግዚኣብሔር ኣቦ፣ እዚ ንደሊ ኣለና። በዚ ንግሆ እዚ ምስ ኣሕዋተይ ኮይነ እዚ ንብል ኣለና ጎይታ። በዚ ንግሆ እዚ ምስ ኣሕዋተይ ኮይነ እዚ ንጽሊ ኣለና እግዚኣብሔር። ነዚ ትገብር ኣምላኽ ንስኻ ኢኻ ጎይታ። ስለ ስምካ ኢልካ ትሰምዕ እግዚኣብሔር፣ ስለ ወድኻ የሱስ ክርስቶስ ኢልካ ትረድእ እግዚኣብሔር። ብስመይ፣ ብስም ወደይ፣ ብስም የሱስ ክርስቶስ ዝለመንኩምኒ ኩሉ ክሰምዕ እየ ዝበልካ፣ ስለ ወድኻ የሱስ ክርስቶስ ክትብል ናይ ነፍሲ ወከፍ ደቅኻ ልቢ ትትንክፍ ንስኻ ኢኻ። ናይ ነፍሲ ወከፍ ልቢ ትቕይር ንስኻ ኢኻ። እግዚኣብሔር መንፈስ ቅዱስ፣ ነዚ ኩሉ ዝገብር ንስኻ ኢኻ እሞ ኣመስግነካ ኣለኹ። ብሩኽ መንፈስ ቅዱስ፣ ብሩኽ መንፈስ ቅዱስ፣ ሕጂ እውን ንደልየካ ኣለና። ኣኼባና ኩሉ ንስኻ ክትቆጻጸሮ፣ ነገርና ኩሉ ንስኻ ክትገዝእ ንዓኻ ንደሊ ኣለና መንፈስ ቅዱስ። ብዘይ ብኣኻ ነገርና ጸልማት እዩ። ብዘይ ብኣኻ ምንም ክንገብር ኣይንኽእልን። ኣታ ናይ ብሩኽ መንፈስ ቅዱስ፣ ኣብቲ መንፈስካ ዘለዎ ኣብኡ ሓርነት ኣለዉ ተባሂሉ ተጻሒፉ እዩ እሞ፣ ብሓርነት ንዓኻ ክነገልግለካ፣ ብሓርነት ዕጣን ክንዓጥነልካ እግዚኣብሔር፣ ብሓርነት እግዚኣብሔር ንዓኻ ክንእዘዝ፣ መንፈስ ቅዱስ ኣብ ማእከልና ንዓ ጎይታ። ኣታ ብሩኽ መንፈስ ቅዱስ ኢድካ ትምጻእ ኣብ ማእከልና። ኣታ ብሩኽ መንፈስ ቅዱስ ናትካ ፕረዘንስ ይምጻእ ኣብ ማእከልና። ካሊእ ኣይንደልን እግዚኣብሔር፣ ህላውነትካ ግን ንደሊ። ኣብቲ ናትካ ህላውነት በረኸት ኣሎ ጎይታ። ኣብቲ ናትካ ህላውነት ፈውሲ ኣሎ ጎይታ። ኣብቲ ናትካ ህላውነት ምቕናዕ ኣሎ ጎይታ። ኣብቲ ናትካ ህላውነት እግዚኣብሔር ምስጋር ኣሎ። መንፈስ ቅዱስ ንዓኻ ኣሕሊፍና ነረክበካ ኣለና። ጉባኤና ኩሉ ንስኻ ግዛእ። መዛምራን ብምልኦም ንኹሎም እግዚኣብሔር ንስኻ ግዝኣዮም። ጎይታ ብሓቅን ብመንፈስን ክሰግዱልካ ቃል ዘምጽእ እግዚኣብሔር ንስኻ ኩሉ ትንኡ ተቖጻጸሮ። ደምን ስጋን ጸጥ በለልና መንፈስ ቅዱስ። ንስኻ ጥራሕ ተረአ መንፈስ ቅዱስ። ንዓኻ ጥራሕ ንደሊ መንፈስ ቅዱስ። ንዓኻ ጥራሕ ንጸምእ መንፈስ ቅዱስ። ማለትና ኮይኑ ካብ ልብና ንዓኻ ንደሊ። ንዓኻ ደሊና መጺና ኣለና እግዚኣብሔር። ከም ዝመጸናዮ ከይንምለስ መንፈስ ቅዱስ ውሽጥና እግዚኣብሔር ንስኻ ክትበጽሖ ጎይታ። ዝደለኻዮ ኩሉ ብዘይ ምኽልካል ክፍጸም ጎይታ ንዓኻ ነረክበካ ኣለና። ነዚ ስለ ትገብር ስምካ ይባረኽ። ጸሎትና ኩሉ ስለ ዝሰማዕካ ስምካ ይባረኽ። ክብርን ዕቤትን ኣምልኾን ስግደትን ንዓኻ ንበይንኻ ጥራሕ ይኹን። ብሽም የሱስ ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ናይ ዘላለም ምሕረት ዘለዎ ጎይታና ሽሙ ይባረኽ። ሃሌሉያ፣ ሃሌሉያ። ብምሕረቱ ኢና ብህይወት ንመላለስ ዘለና እሞ፣ ሕጂ ድማ ነቲ ልዑል ዝኾነ ኣምላኽና ክነምልኾ ኢና። ተፈቲሕና ክነምልኽ ኢና። ሃሌሉያ። ክብሪ ኩሉ ንዕኡ ይኹን። ሃሌሉያ። እግዚኣብሔር ሰናይ እዩ። ሃሌሉያ። ምሕረቱ ድማ ንዘለኣለም እዩ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ። ሃሌሉያ። ምሕረትካ ይውዳእን እዩ፣ ምሕረትካ፣ ምሕረትካ ይውዳእን እዩ፣ ምሕረትካ፣ ምሕረትካ ይውዳእን እዩ፣ ምሕረትካ፣ ምሕረትካ ይውዳእን እዩ፣ ምሕረትካ። ማሊ ብምሕረትካ፣ ሎሚ ብምሕረትካ፣ ጽባሕ ብምሕረትካ እየ ዝነብር ጎይታ። ሰቲሩኒ ዘሎ ደው ዘበለኒ እሱ እዩ ምሕረትካ ብህይወት ዘንበረኒ። ሰቲሩኒ ዘሎ ደው ዘበለኒ እሱ እዩ ምሕረትካ ብህይወት ዘንበረኒ። ምሕረትካ ይውዳእን እዩ፣ ምሕረትካ፣ ምሕረትካ ይውዳእን እዩ፣ ምሕረትካ፣ ምሕረትካ ይውዳእን እዩ፣ ምሕረትካ፣ ምሕረትካ ይውዳእን እዩ፣ ምሕረትካ። ትማሊ ብምሕረትካ፣ ሎሚ ብምሕረትካ፣ ጽባሕ ብምሕረትካ እየ ዝምካሕ ጎይታ። ሰቲሩኒ ዘሎ ደው ዘበለኒ እሱ እዩ ምሕረትካ ብህይወት ዘንበረኒ። ሰቲሩኒ ዘሎ ደው ዘበለኒ እሱ እዩ ምሕረትካ ብህይወት ዘንበረኒ። ሳህልኻን ምሕረትካን መዝሙርካ የጸናንዓኒ። በቲ ብልዕሊ ፍርዲ ዘበቅዕ ምሕረትካ ብትብዓት ይኣቱ ኣለኹ መቕደስካ። በቲ ብልዕሊ ፍርዲ ዘበቅዕ ምሕረትካ ብትብዓት ይኣቱ ኣለኹ መቕደስካ። ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ። ለውሃትካ ካብ ህይወት ይበልጽ እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ምሕረትካ ዘለኣለም ይነብር እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ለውሃትካ ካብ ህይወት ይበልጽ እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ምሕረትካ ዘለኣለም ይነብር እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ። ኣብ መቕደስካ ትሰግድ ኣላ። ምሕረትካ ዘለኣለም ይነብር እሞ፣ ዓንቂኻ ነፍሰይ ኣብ መቕደስካ ትሰግድ ኣላ። ለውሃትካ ካብ ህይወት ይበልጽ እሞ፣ ዓንቂኻ ነፍሰይ ኣብ መቕደስካ ትሰግድ ኣላ። ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ። ዓይኒ ከም ትሪኦ ኣይፈረድካንን፣ እዝኒ ከም ሰምዓቶ ኣይበየንካንን። ፍሉዩ ባህሪኻ እግዚኣብሔር፣ ከም ሰብ ኣይኮንካን፣ ከም ሰብ ኣይኮንካን። ፍሉዩ ባህሪኻ እግዚኣብሔር፣ ከም ሰብ ኣይኮንካን፣ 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 ከም ሰብ ኣይኮንካን። ፍሉዩ ባህሪኻ እግዚኣብሔር፣ ከም ሰብ ኣይኮንካን፣ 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 ከም ሰብ ኣይኮንካን። ሃሌሉያ። ሃሌሉያ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ስምካ ይባረኽ የሱስ። ሃሌሉያ፣ ሃሌሉያ። ምሕረትካ ብዙሕ፣ ለውሃትካ ብዙሕ። ሃሌሉያ። እሰይ የሱስ። ሃሌሉያ። ተባረኽ እግዚኣብሔር፣ ተባረኽ እግዚኣብሔር፣ ተባረኽ እግዚኣብሔር። ሃሌሉያ። ሽም ኣምላኽና ዝተባረኸ ይኹን። ሃሌሉያ። ራባ ጄራባ ኣሜን፣ ናማሳ። ኣሜን፣ ኣሜን፣ ሮቦ ኣሜን። ሮቦ ኖሞ ክሮቦ ያራባ ናማሳ። ሃሌሉያ። ሃሌሉያ። እስኪ ብጣቕዒት። ሃሌሉያ። አንተን ካገኘ ሰው ምን ይሆናል? ምን ይሆናል? ምን ይሆናል? አንተን ከያዘ ሰው ምን ይሆናል? ምን ይሆናል? ምን ይሆናል? የልቤ ማረፊያ ነህ፣ የማምለጫ ዓለቴ፣ እኮራብሃለሁኝ ኢየሱስ መድኃኒቴ። የልቤ ማለቴ እኮራ ብሃለውን ኢየሱስ መድኃኒቴ። አንተን ካገኘ ሰው ምን ይሆናል? ምን ይሆናል? ምን ይሆናል? አንተን ከያዘ ሰው ምን ይሆናል? ምን ይሆናል? ምን ይሆናል? የልቤ ማረፊያ ነህ፣ የማምለጫ ዓለቴ፣ እኮራብሃለሁኝ ኢየሱስ መድኃኒቴ። የልቤ ማረፊያ ነህ፣ የማምለጫ ዓለቴ፣ እኮራብሃለሁኝ ኢየሱስ መድኃኒቴ። አንተን ካገኘ ሰው ምን ይሆናል? ምን ይሆናል? ምን ይሆናል? አንተን ከያዘ ሰው ምን ይሆናል? ምን ይሆናል? ምን ይሆናል? የልቤ ማረፊያ ነህ፣ የማምለጫ ዓለቴ፣ እኮራብሃለሁኝ ኢየሱስ መድኃኒቴ። የልቤ ማረፊያ ነህ፣ የማምለጫ ዓለቴ፣ እኮራብሃለሁኝ ኢየሱስ መድኃኒቴ። አባትስ ማለት እንዳንተ ነው፣ ወዳጅስ ማለት እንዳንተ ነው። አሳድገኸኛል እጅህ እየበላሁ፣ ሰው የሆንኩት ባንተ ነው። ይህንን ልቤ አይረሳም፣ ይህንን ልቤ አይረሳም፣ ይህንን ልቤ አይረሳም፣ ይህንን ልቤ አይረሳም። አንተን ካገኘ ሰው ምን ይሆናል? ምን ይሆናል? ምን ይሆናል? አንተን ከያዘ ሰው ምን ይሆናል? ምን ይሆናል? ምን ይሆናል? የልቤ ማረፊያ ነህ፣ የማምለጫ ዓለቴ፣ እኮራብሃለሁኝ ኢየሱስ። ኢየሱስ መድኃኒቴ። ሲከፋ ሲቀያየር አንተ ግን ያው ነህ እግዚአብሔር። ጸጋ አልጎደለም ለኔ ለልጅህ፣ ቤትህ ያገባኛል አባብሎ ምሕረትህ፣ አባብሎ ምሕረትህ፣ አባብሎ ምሕረትህ፣ አባብሎ ምሕረትህ። አንተን ካገኘ ሰው ምን ይሆናል? ምን ይሆናል? ምን ይሆናል? አንተን ከያዘ ሰው ምን ይሆናል? ምን ይሆናል? ምን ይሆናል? የልቤ ማረፊያ ነህ፣ የማምለጫ ዓለቴ፣ ትተኸኛል? አንተ ነህ አለኝታዬ፣ አንተ ነህ አለኝታዬ፣ አንተ ነህ አለኝታዬ፣ አንተ ነህ አለኝታዬ። አንተን ካገኘ ሰው ምን ይሆናል? ምን ይሆናል? ምን ይሆናል? የልቤ ማረፊያ ነህ፣ የማምለጫ ዓለቴ፣ እኮራብሃለሁኝ ኢየሱስ መድኃኒቴ። የልቤ ማረፊያ ነህ፣ የማምለጫ ዓለቴ፣ እኮራብሃለሁኝ ኢየሱስ መድኃኒቴ። ቤቴ በሰላም በደግነት ሕይወቴን ሞላው በረከት፣ ሕይወቴን ሞላው በረከት። ቤቴን በሰላም በደግነት ሕይወቴን ሞላው በረከት፣ ሕይወቴን ሞላው በረከት። አልቆጥብ አልቀንስ። በዝቷል የማዳን ስራ፣ የማዳን ስራ። አልቆጥብ አልቀንስ፣ ያረከውን ላውራ። ታምራት በዝቷል የማዳን ስራ፣ የማዳን ስራ። ላንተ ይሁን አምልኮ፣ ላንተ ይሁን ምስጋና፣ ላንተ ይሁን አምልኮ፣ ላንተ ይሁን ምስጋና። ይገባልና ጌታዬ፣ ይገባልና፣ ይገባልና ወዳጄ፣ ይገባልና፣ ይገባልና ጌታዬ፣ ይገባልና፣ ይገባልና ወዳጄ። የክብሬን ንጉሥ አስገባለሁ፣ ካፉ ቃል ነፍሴን አጠግባለሁ። የነፍሴ የውስጤ የልቤ የሚገባ ወዳጄ በቃሉ መጥቷል ወደ ደጄ። ሃሌሉያ፣ ሃሌሉያ። ክብሪ ንኣምላኽና ይኹን። ሃሌሉያ። ሃሌሉያ፣ እግዚኣብሔር ስሙ ይባረኽ። ከምዚ ዕድል ዝሃበና ንእግዚኣብሔር ከነምልኽ፣ ከምዚ ግዜ ዝሃበና እግዚኣብሔር ስሙ ይባረኽ። ሕጂ ድማ ብጸሎት ኮይንና ስለ ምድርና፣ ስለ ሃገርና ክንጽሊ ኢና። ሃሌሉያ። ነዚ ህዝቢ እዚ፣ ነዚ ትውልዲ እዚ፣ ነዚኣ ሃገር እዚኣ ኣብቲ ኩሉ ዝኽእል ኣምላኽ ኣብ ቅድሚኡ ክነቕርባ ኢና። ሃሌሉያ። እግዚኣብሔር ስሙ ይባረኽ። እግዚኣብሔር ከምዚ ይብል፣ ንኣብርሃም ክግለጸሉ ከለኹስ ከምቲ ኩሉ ዝኽእል ኮይነ ተገለጽኩሉ ይብል። ሃሌሉያ። እግዚኣብሔር ድማ ሎሚ ንምድርና ከምኡ ክግለጽ። ሃሌሉያ። እግዚኣብሔር ከምቲ ኩሉ ዝኽእል ኮይኑ ክግለጽ ከሎ፣ ሃሌሉያ፣ እግዚኣብሔር ኤቭሪቲንግ ይገብር ማለት እዩ። ኩሉ እቲ ኣብ ህይወት ኣብርሃም ዝኸውን ዘበለ ሽዑ እግዚኣብሔር ክገብሮ ጀሚሩ። ሃሌሉያ። እግዚኣብሔር ኣቦ፣ በጌታ በኢየሱስ ክርስቶስ ስም ንጽሊ ኣለና። ንስኻ እግዚኣብሔር ኣቦ ከምቲ ኩሉ ትኽእል ኮይንካ ንሃገርና፣ ንምድርና፣ ንህዝብና ክትግለጸሉ እግዚኣብሔር ኣቦ፣ ኣብኡ ዘበለ ዝልወጥ ዘበለ እግዚኣብሔር ኣቦ፣ ካብ ናትካ ሓይሊ እግዚኣብሔር፣ ካብ ናትካ ንግስነት እግዚኣብሔር ዝተላዕለ ለውጢ ክኸውን ብሽም የሱስ ንጽሊ ኣለና። እግዚኣብሔር ኣቦ፣ በጌታ በኢየሱስ ክርስቶስ ስም ብጩራ ዘይኮነስ፣ ብንእሽተይ ዘይኮነስ፣ ከምቲ ኩሉ ዝኽእል ኮይና እግዚኣብሔር ኣቦ ብዕቤትካ ክትግለጽ እግዚኣብሔር ኣቦ በኢየሱስ ክርስቶስ ስም ንጽሊ ኣለና። ኣብ ንእሽተይ ኣብ ዓቢ እግዚኣብሔር ኣቦ፣ ኣብ ኩሉ ትውልዲ እግዚኣብሔር ኣቦ፣ በጌታ በኢየሱስ ክርስቶስ ስም ስምካ ክግለጽ ጎይታ፣ ምሕረትካ ክግለጽ ጎይታ፣ ጸጋኻ ክግለጽ እግዚኣብሔር ኣቦ፣ በኢየሱስ ክርስቶስ ስም እጽሊ ኣለኹ። እግዚኣብሔር ኣቦ ጎይታ ንጽሊ ኣለና። ካልእ ኣይነቐድምን እግዚኣብሔር ኣቦ፣ በጌታ በኢየሱስ ክርስቶስ ስም። ንስኻ ግን ኣብቲ ምድሪ እቲ ክትግለጽ ጎይታ ንጽሊ ኣለና። እግዚኣብሔር ኣቦ፣ ልዕሊ ኩሉ እግዚኣብሔር ኣቦ፣ ንስኻ መታን ክትምለኽ ጎይታ፣ ንዓኻ ጥራይ መታን ክሰግድ እግዚኣብሔር ኣቦ፣ ዕቤትካ ኣብቲ ምድሪ እቲ ክግለጽ ጎይታ፣ ኣብቲ ህዝቢ እቲ ክግለጽ እግዚኣብሔር ኣቦ፣ በጌታ በኢየሱስ ክርስቶስ ስም ንጽሊ ኣለና። ጎይታ ተገለጽ፣ ጎይታ እግዚኣብሔር ኣቦ ተገለጽ፣ ብዕቤትካ ተገለጽ፣ ብምሕረትካ ተገለጽ፣ ብጸጋኻ ተገለጽ እግዚኣብሔር ኣቦ። ህያው ከም ዝኾንካ ተገለጽ እግዚኣብሔር ኣቦ። ንስኻ በይንኻ ኣምላኽ ምዃንካ፣ ንስኻ በይንኻ ጎይታ ምዃንካ፣ ንስኻ በይንኻ ከኣሊ ከም ዝኾንካ እግዚኣብሔር ኣቦ፣ ነዚ ህዝቢ እዚ እግዚኣብሔር ኣቦ ተገለጽ። ንምድርና ጎይታ ከምኡ ተገለጽ ጎይታ። ሃሌሉያ። ብርሃና ንስኻ ኹን ጎይታ። ንጉሳ ንስኻ ኹን እግዚኣብሔር ኣቦ። ጎይታ ከምኡ ስለ ትገብር ነመስግነካ ኣለና። ምሕረትካ ስለ ዝበዝሓሉ እዚ ህዝቢ እዚ እግዚኣብሔር ኣቦ ነመስግነካ ኣለና። ጭንቀቱን ድኽነቱን ሕሰሙን ኩሉ እግዚኣብሔር ኣቦ ብኣኻ ስለ ዝለዓል ጎይታ ነመስግነካ ኣለና። ስለቲ ዓቢ ምሕረትካ ጎይታ ነመስግነካ። ኣብ ምድርና ትገብሮ ዓቢ ምሕረት እግዚኣብሔር ኣቦ ብኡ ነመስግነካ ኣለና። ክብሪ ንዓኻ ይኹን። ሃሌሉያ። ከመይ ሓዲርኩም? ከመይ ቀኒኹም? እግዚኣብሔር ይባረኽ። ከምኡ ብዩቲዩብ፣ ብፌስቡክ፣ ብዙም ትከታተሉና፣ እንቋዕ ናብዚ ናይ ኣምልኾ ግዜ እግዚኣብሔር ኣብቅዓኩም። ጎይታ እግዚኣብሔር ብምሕረቱ ረዲእና ድማ ከምዚ ኢልና ክንካፈል ስለ ዝገበረ እግዚኣብሔር ስሙ ይባረኽ። ሃሌሉያ። ምስ እግዚኣብሔር ኮይንካ ትሓልፎ ኩሉ ሰናይ ነገር እዩ። ኩሉ ጽቡቕ እዩ። ኩሉ ጥዑም እዩ። ቅድሚ እቲ መተንባህታ ምታወይ ሓደ ነገር ነዴታት ንብለን ማዘርስ ደይ ሎም መዓንቲ። ሃፒ ማዘርስ ደይ። ኣዴታት ውሉድ ዘለክን ሃፒ ማዘርስ ደይ፣ ሃፒ ማዘርስ ደይ። እግዚኣብሔር ሰናይ። ኣብዚ ክትበቅዕሲ ስቕ ኢልካ ኣይኮንካን ትኣትዎ። ቆልዓ ውሉድ ምስ ኣምጻእኻ እዩ ማለት እዩ። እግዚኣብሔር ናብኡ ደውጽሐማ፣ እግዚኣብሔር ስሙ ይባረኽ። ኩሉ ካብ ምሕረት እዩ። ካልእ መደባት ናይ ቤተክርስትያን ከምቲ ንቡር እዩ ዘሎ። ኩሉ ግዜ ረቡዕ ካብ ሰዓት 6 ክሳብ ሰዓት 8 ዝጸንሕ ናይ ወንጌል ኣገልግሎት ኣሎ። ከምኡ ድማ ቀዳም ካብ ሰዓት 5 ዝጅምር። እቲ ዝበዝሕ መደባት ሕጂ እኮ ብዙም እዩ ዘሎ ምስዚ ኩነታት። ካብ ሰዓት 5 ጀሚሩ ግን ኩሉ ግዜ ብዙም ክሳብ ሰዓት 8 ዝጸንሕ ናይ ጸሎትን ናይ ቃል ኣምላኽን ኣሎ። ከምዚ ድማ ክሳብ እቲ እግዚኣብሔር ዝፈቐዶ ካብ 10 ጀሚሩ ብፌስቡክ፣ ብዙም፣ ከምኡ ድማ ብዩቲዩብ ዝመሓላለፍ ናይ ሰንበት ኣገልግሎት ናይ ቃል ኣምላኽ ናይ ኣምልኾን ግዜን ኣሎ። እግዚኣብሔር ስሙ ይባረኽ። ካልእ ሓድሽ ነገር ወሲኸ ዝብሎ ሓንቲ ቃል ኣምላኽ ሼር ክገብረኩም እየ ንሰ። ንሳ ድማ ኣብ ኤፌሶን ምዕራፍ 6 ጥቕሲ 10 ዘላ፣ "ብዝተረፈስ ኣሕዋተይ ብጎይታን ብጽንዓት ሓይሉን በርትዑ" ይብለና። እግዚኣብሔር ስሙ ይባረኽ። ብጎይታ ብጽንዓት ሓይሉን ትበርትዕ ኢኻ። ምስ እግዚኣብሔር ኮይንካ ትሓልፎ ኩሉ ግዜ ሓይልን ብርታዕን እዩ ዘሎ። ኢቭን ኣብቲ ዝበለጸ ግዜ ትብርትዓሉ ትሕይለሉ ግዜ ኣበይ እዩ? ኣብቲ ሓዊ ዝበዝሖ፣ ኣብቲ ማዕበል ዝበዝሖ ኣብኡ እዩ። ምኽንያቱ ናይ እግዚኣብሔር ባህሪ ወይ ናይ ቃል ኣምላኽ ባህሪ ልክዕ ከምዚ ናይ ወርቂ ባህሪ ኣለዎ ማለት እዩ። ወርቂ ኣብ ሓዊ ብዘእተኻዮ መጠን ይኹላዕ ማለት እዩ። ሓደ ግዜ ኣብ ታሪኽ እንታይ ኮይኑ፣ ኣብ ናይ ትንቢት ዳንኤል ከም ነንብቦ፣ ኣዕሩኽ ዳንኤል ሲዳቅን ሚሳቅን ዓብዲነጎን ንሓደ ጣዖት ክሰግዱ ተነጊርዎም ማለት እዩ። ንሶም ግን እንታይ ኢሎም? ኣብቲ ናይ እግዚኣብሔር ነገር ጸኒዖም ንክኸዱ ምስጋድ ኢሎም፣ ኣይንሰግድን ኢሎም። ሎሚ ድማ ከምኡ ኣይንሰግድን ኢና፣ ምስ እግዚኣብሔር ደው ክንብል ኢና። ንሶም ከምኡ ኢሎም። ወላ ሸውዓተ ዕጽፊ እቲ ሓዊ ክውስኽ ኢሎም፣ ኖ፣ ኣይንሰግድን ኢና፣ ንሓደ ኣምላኽ ኢና ንሰግድ፣ ኣብ ናይ እግዚኣብሔር ጠጠው ክንብል ኢና። ማዕበል ይምጻእ፣ ሓዊ ይምላእ፣ ኣይንሰግድን ኢና ንሕና። ዝኾነ ይኹን፣ ከምኡ ደው ክትብል ከለኻ፣ በቲ ናትካ ባህሪ ኮንካን ትግለጽ፣ በቲ ናይ ወርቂ ባህሪ ኢኻ ትግለጽ። ልክዕ ብኸምኡ ኣብኡ ደው ምስ በሉ፣ ኣብቲ ቃል ደው ምስ በሉ፣ ኣብ እግዚኣብሔር ደው ምስ በሉ፣ ኣብቲ ሸውዓተ ዕጽፊ ዝተገብረ ሓዊ ኣትዮም፣ ተኾሊዖም ድማ ወጺኦም። ካብቲ ቅድሚ ሕጂ ዝነበረ ህይወቶም ብዝበለጸ ዕጽፊ ተኾሊዖም ወጺኦም። ሕጂ ድማ ንዓና ከምኡ ክኸውን እዩ። ኣብ እግዚኣብሔር ክንጸንዕ ኢና፣ ንእግዚኣብሔር ጥራይ ክነምልኽ ኢና። ከምቲ እግዚኣብሔር ዝበሎ ድማ እዚ ማዕበል እዚ ኮሊዕና መሊሱ በሊጽና ክንወጽእ ኢና። እግዚኣብሔር ይባረኩም። ናብቲ ቃል ኣምላኽ ክንሰግር ኢና። እግዚኣብሔር ድማ ሎሚ ዝዛረበናን ዝብሎና ኣሎ። ልብና ከፊትና ነቲ ቃል ኣምላኽ ክንጸባበ ኢና። ጎይታ ይባረኩም። ኢየሱስ ጎይታ እዩ። እስኪ ኩላትና ኣብ ጸሎት ንኹን ድማ እግዚኣብሔር በዛ ሰዓት እዚኣ ድማ ንህዝቡ እግዚኣብሔር ይዛረብ እዩ። እስኪ ተዛረበኒ በልዎ። መንፈስ ቅዱስ ክዛረበና፣ ሰብ ዘይኮነስ እግዚኣብሔር ቃሉ ክልእከልና። በዛ ሰዓት እዚኣ እግዚኣብሔር ኣምላኽ ተዛረበኒ በልዎ። ሃሌሉያ። ከምኡ ብኦንላይን ዘለኹም፣ ብዙም፣ ብፌስቡክ፣ ብዩቲዩብ ዘለኹም ኩልኹም ጸልዩ ምሳና። ኣብ ቤትኩም ኮይንኩም ሕጂ ምስ ኣምላኽ ተራኸቡ። እግዚኣብሔር በዛ ሰዓት እዚኣ ብቓልካ ድማ ምጻኒ፣ በዚ ረፍዲ እዚ ብቓልካ ተዛረበኒ በልዎ። ሃሌሉያ። ኣብዚ ዘለና ኩላትና ድማ ነጸሊ። እግዚኣብሔር ኣምላኽ በዚ ሰዓት እዚ ብሽም ጎይታ የሱስ ክርስቶስ እጸሊ ኣለኹ። መንፈስ ቅዱስ እግዚኣብሔር ንነፍሲ ወከፍ ሰብ እግዚኣብሔር ክትዛረብ፣ ካባይ ጀሚርካ እግዚኣብሔር ኣምላኽ ንህይወትና ዝጠቕመና፣ ዘዕብየና እግዚኣብሔር ኣምላኽ፣ ንዓኻ ዘምስለና ቃል እግዚኣብሔር ሎማዓንቲ ክትልእከልና ብሽም የሱስ ክርስቶስ እጸሊ ኣለኹ። ኣምላኸይ እግዚኣብሔር፣ ህይወት ነፍሲ ወከፍ እግዚኣብሔር ብቓልካ ክትበጽሕ፣ ንነፍሲ ወከፍና ክትድህስስ እግዚኣብሔር ኣምላኽ፣ ብርግጽ እግዚኣብሔር ኣምላኸይ ብሽም የሱስ ክርስቶስ ንስኻ ትዛረብ ኣምላኽ ኢኻ። ዘመን ኣይልውጠካን እዩ፣ ኩነታት ኣይልውጠካን እዩ እግዚኣብሔር። በኢየሱስ ክርስቶስ ስም እጽሊ ኣለኹ እግዚኣብሔር ኣምላኽ፣ መንፈስ ቅዱስ ክትዛረበና፣ መንፈስ ቅዱስ ክትዛረበና፣ መንፈስ ቅዱስ ቃልካ ክትልእከልና ሕጂ ብሽም የሱስ ክርስቶስ እጽሊ ኣለኹ። ንነፍሲ ወከፍ ሰብ እግዚኣብሔር ኣምላኸይ ኣነ እብል ኣለኹ በዚ ሰዓት እዚ ብኢየሱስ ክርስቶስ ስም ተዛረበና። ህይወትና ዝልውጥ እግዚኣብሔር ኣምላኸይ በኢየሱስ ክርስቶስ ስም ቃልካ እግዚኣብሔር ኣምላኸይ ካብ ኣርያም ካብ ላዕሊ ካብ ዝፋንካ እግዚኣብሔር ክመጻልና እጽሊ ኣለኹ። ብሽም የሱስ ክርስቶስ እጽሊ ኣለኹ። እግዚኣብሔር ኣምላኸይ ንቓልካ ከይንመስል፣ ንቓልካ ዝቃወም ዘበለ ኩሉ ሓይሊ ጸልማት ግን ሎማዓንቲ ብሽም የሱስ ክርስቶስ ኣፍረስናዮ። ኣየራትና ዝጋርድ ዘበለ ኩሉ፣ በኢየሱስ ክርስቶስ ስም ናትና ነገር ዝሕዝ ዘበለ ኩሉ በኢየሱስ ክርስቶስ ስም ንቃወሞ ኣለና። ምኽሪ ኩሉ ጸልማት ብሽም የሱስ ክርስቶስ ንገንሖ ኣለና። ኣብዚ ናይ መወዳእታ ዘመን እግዚኣብሔር ኣምላኸይ ንህዝቢ ኣምላኽ ንማሕበርካ ዝቃወም ዘበለ፣ ዝገዳደር ዘበለ ሓይሊ ኩሉ ብሽም የሱስ ይገምጠል። በኢየሱስ ስም ይገምጠል። በኢየሱስ ክርስቶስ ስም ይገምጠል። ፍርሕን ጭቆናን ዘበለ፣ ኩሉ ሕማምን ሽግርን ዘበለ፣ ሕሰም ዘበለ ናይዚ ምድሪ እዚ በኢየሱስ ስም ይገናሕ። በኢየሱስ ስም ንገንሖ ኣለና። እግዚኣብሔር ከምኡ ስለ ዝገበርካ ተመስገን። ንህዝብኻ ግን እግዚኣብሔር ኣምላኸይ ብዘመን ሽግር፣ ብዘመን እግዚኣብሔር ሕሰም እግዚኣብሔር ህዝብኻ ስለ ትባርኽ፣ ብሰላም ስለ ትሕሉ፣ እግዚኣብሔር ህዝብኻ ስለ ተጽግብ ግን እግዚኣብሔር ንባርኸካ ኣለና። እግዚኣብሔር ኣምላኸይ ኣብ ዙርያ የሩሳሌም ኣኽራን እዩ ዘሎ። ኣብ ዙርያ ህዝብኻ ግን እግዚኣብሔር ባዕልኻ ኢኻ ዘለኻ። እግዚኣብሔር ካብ ሕጂ ክሳዕ ዘለኣለም ኣብ ዙርያ ህዝቡ እዩ ተባሂሉ ተጻሒፉ ኣሎ። ብኢየሱስ ክርስቶስ ስም ኣብ ዙርያ ህዝብኻ ስለ ዘለኻ ተባረኽ። ክብሪ ኩሉ ነቲ ዓቢ ስምካ ይኹን። ኣሜን፣ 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 ኣሜን። ኢየሱስ ክርስቶስ ጎይታ እዩ። ክብሪ ንጎይታ ይኹን። ኣምላኽ ምሳና እዩ ኣሕዋተይ። ኣሜን ዶ? ኢየሱስ ክርስቶስ ጎይታ እዩ። ክብሪ ነቲ ዓቢ ኣምላኽ ይኹን። ሰላም ንዓኻትኩም ይኹን። ብኦንላይን ዘለኹም፣ ኣብ ዝተፈላለየ ትሰምዑ ትከታተሉ ዘለኹም፣ ሰላም ኣምላኽ ንዓኻትኩም ይኹን። ንቤትኩም ደሓን ይኹን። እግዚኣብሔር ይባረኽ። ወለዶ ትስከሚ፣ ብሽም የሱስ ኣርዑት ናይዚ ዘመን እዚ ትሰብሪ ቅብኣት እግዚኣብሔር ኣብ ልዕለኺ የፍስሰልኪ። በኢየሱስ ስም ኩልኹም ዘገልገልኩምና፣ ሞስ ሓወይ፣ ኩልኹም ዘመንኩም ይባረኽ። ብሜድያ ብዝተፈላለየ ተገልግሉ ዘለኹም እግዚኣብሔር ዘመንኩም ይባረኽ። ብሽም የሱስ ክርስቶስ ኣብ ትወፅዎን ኣብ ትኣትዎን ኩሉ ሞገስ እግዚኣብሔር፣ ደሓን ዝኾነ እግዚኣብሔር ህላውነቱ ምሳኻትኩም ይኹን። ህዝቢ ኣምላኽ እግዚኣብሔር ምሳኻ ይኹን። ሃሌሉያ! የሱስ ክርስቶስ ጎይታ እዩ። ነዚ ኣምላኽ እዚ ከተገልግል ኣብ ቅድሚ እግዚኣብሔር ዕጣን ክትዓጥንሲ እዚ ዕድል እዩ ኣሕዋተይ። ክብሪ ንስሙ ይኹን። ዘመን ኣይልወጦን እዩ እግዚኣብሔር። ኩነታት ኣይልወጦን እዩ። ሕጂ ኩነታት ዘምፅኦ እኳ ከምዚ እንተኾነ ኣብ ሰማይ ኣብ ቅድሚ ዝፋን ኣምላኽ ከምኡ ኣይኮነን። ኣሕዋተይ፣ ንሕና ኸዓ ኣብዚ እትነብር ከተማ ኣይኮነትን ዘላትና። ኣብዚ እትነብር ተስፋ ኣይኮነን ዘለና። ኣብ ሰማይ ምድፋእ ዘይብሉ፣ ጋዕገልጠም ዘይብሉ፣ ሕማም ዘይብሉ፣ ፍርሒ ዘይብሉ፣ ጭንቀት ዘይብሉ፣ ኩሉ ግዜ ሰላም፣ ኩሉ ግዜ ኣምልኾ፣ ኩሉ ግዜ ሓጎስ፣ ኩሉ ግዜ እልልታ። እዚ ተስፋና ኣሕዋተይ፣ ክብሪ ንስሙ ይኹን። ኢየሱስ ክርስቶስ ጎይታ እዩ። እዚ ሸዓ ዝሓልፍን ቀሊልን ጸበባ እዚ ማእለያ ዘይብሉ ብሉጽ ናይ ዘለኣለም ረዚን ክብሪ የዳሉ ኣሎ። ኣሜን ኣሕዋተይ፣ ክብሪ ንስሙ ይኹን። ንሎማዓንቲ ምክንያቱ ኣብ ማቴዎስ ወንጌል ኢና ቀኒና ዘለና። እቶም ብዙም ምሳይ ዝቐነኹም ኩልኹም ትከታተሉ ቀኒኹም ኣለኹም። እግዚኣብሔር ይባረኽ። ሎሚ ድማ ቀጺልና ካብ ማቴዎስ ወንጌል ምዕራፍ 21 ኢና ክንርኢ። እቶም መልእኽቲ ትጽሕፉ ዘለኹም፣ ኣርእስቲ እትጽሕፉ ዘለኹም፣ ንጎይታ ዘኽብር ህይወት ዝብል እዩ። ማቴዎስ ወንጌል ከም መበገሲ ሓሳብና ማቴዎስ ወንጌል ምዕራፍ 21 ክኸውን እዩ። ኢየሱስ ክርስቶስ ጎይታ እዩ። ናብዛ ሓሳብ እዚኣ ቅድሚ ምንባበይ፣ ቅድሚኣ ዘላ ምዕራፍ፣ ምዕራፍ 20 ማቴዎስ ወንጌል፣ ኣብኡ ሓደ ሓሳብ እዩ ዝለዓል። ብፍላይ ድማ ካብ ማቴዎስ ወንጌል ምዕራፍ 16 ዝጀመረ ብተደጋጋሚ ሕጂ ድማ ንሳልሳይ ግዜ ዝጥቀስ ጎይታ የሱስ ክርስቶስ ብዛዕባ ኣብ የሩሳሌም ከይዱ ኣብ ኢድ ዓመፀኛታት ከም ዝወድቕ፣ ከም ዝተሓዝ ንሳልሳይ እዋን ኣብ ማቴዎስ ምዕራፍ 20 ቁጽሪ 17 ይዛረብ ማለት እዩ። የሱስ ናብ የሩሳሌም ክድይብ ከሎ ነቶም 12 ደቀ መዛሙርቲ ንበይኖም ናብ መንገዲ ወሰዶም፣ በሎም ድማ፣ "እንሆ ናብ የሩሳሌም ንድይብ ኣሎና። ወዲ ሰብ ከኣ ንሊቃውንቲ ካህናትን ንጸሓፍትን ኣሕሊፎም ክህብዎ፣ ሞት እውን ክፈርድሉ እዮም" ኢሉ ንሳልሳይ ግዜ ኣብ ማቴዎስ ምዕራፍ 16 ካብ ቁጽሪ 21፣ 13፣ 21 ዘሎ ጠቒስዋ ነይሩ። ኣብ ማቴዎስ ምዕራፍ 17 ድማ ንኻልኣይ ግዜ ቁጽሪ 22 ጠቒስዋ ነይሩ። ኣብዚ ድማ ንሳልሳይ ግዜ ኣብ ማቴዎስ ምዕራፍ 20 ካብ ቁጽሪ 17 ድማ ነዛ ቃል እዚኣ ይደግመሎም። ስለዚ ናብ የሩሳሌም ንኸይድ ኣለና። ንወዲ ሰብ ግን ኣብ ኢድ ዓመፀኛታት ክወድቕ እዩ፣ ኣብ ኢድ ሰባት ክወድቕ እዩ እንዳበለ ይነግሮም። ዝገርመኩም እዚ ነገር እዚ ምስ ተዛረበ ኣደ ደቂ ዘብዴዎስ ይብለና ቁጽሪ 20 ብጉያ ናብ የሱስ መጽያ፣ ደቃ ሒዛ፣ ክልተ ደቃ ሒዛ መጽያ ናብ የሱስ፣ "ጎይታ" ኢላቶ። ተደፊኣ ድማ ካብኡ ገለ ለመነት ይብለና። ንሱ ኸኣ "እንታይ ትደሊ?" በላ። ንሳ "እዞም ክልተ ደቀይ ኣብታ መንግስትኻ ሓደ ብየማንካ ሓደ ብጸጋምካ ክቕመጥ በል" በለቶ ይብለና። ተገርም ሰበይቲ እያ። መብዛሕትና ካባይ ጀሚርካ በቲ ኔጋቲቭ ናታ ኢና እንሪኣ። ኣሕዋተይ፣ ኣብ ዝተቖርጸ ነገር፣ ኣብ ዝተወድአ ነገር፣ የሱስ ክርስቶስ ኣብ ኢድ ዓመፀኛታት ክወሃብ እየ ኣብ ዝበለሉ ኣብ ውዱእ ነገር እያ። ንሳ ግን እንታይ ትብል ዘላ? በቃ ኩነታት ዝኾነ ይኹን ንስኻ ግን ንጉስ ኢኻ። ስለዚ ሓደ ነገር ይደሊ ኣለኹ ካባኻ፣ መንግስቲ ንደቀይ ድማ ሓደ ብየማንካ ሓደ ብጸጋምካ ክኾኑ እያ ትብል ዘላ። እተገርም ሰበይቲ እያ። ንዝተወድአ ነገርሲ በቃ ንሳ ሳብ ኣምላኽ ተስፋ ትገብር ሰበይቲ እያ። እቶ ነገር ተወዲኡ ከሎ ክወሃብ እየ እንዳበላ ከሎስ ንስኻ ግን ንጉስ ኢኻ። የሱስ ክርስቶስ ጎይታ እዩ። ዓለም ትውድእ ኣላ። የሱስ ግን ንጉስ። ኧረ ናይ ነገስታት ንጉስ እዩ ንሱ። ሃሌሉያ። እዛ ሰበይቲ እዚኣ መጽያ ነገር ተወዲኡ ኣብ ኢድ ዓመፀኛታት ክትወሃብ ኢኻ። But I need something። ሓደ ነገር ግን እደሊ ኣለኹ። እንታይ እዩ ናትኪ ድሌት እንተበላስ፣ ደቀይ ሓደ ብየማን ሓደ ብጸጋም ኣብ መንግስትኻ ክኾኑ። ኢየሱስ ጎይታ እዩ። ኣንታ ከምዚ ዝብል ሰብ ሎሚ ድሊ ኣሎ እግዚኣብሔር። ነገር ተወዲኡ ከሎ፣ ነገር ተቖሪጹ ከሎሲ፣ ሃሌሉያ፣ ንስኻ ግን ቃልካ ኣይትልውጥን ኢኻ ዝብል። ዘመርቲ ከምኡ ኢሎም ኣለዉ ምሽ? በቃ ከም ዘይትልውጥ ቃልካ ኢሎሞ። እግዚኣብሔር ይባረኽ። ሃሌሉያ። ንሕና ግን ተስፋ ኣይንቆርጽን። ኣሕዋተይ፣ ንሱ ቃሉ ይልውጥን እዩ። ኣምላኽኪ ቃሉ ኣይልውጥን እዩ። ኣብዚ ዘመን እዚ በጺሑ ቃሉ እግዚኣብሔር ኣይልውጥን እዩ። ህዝበይ ይነግረካ ኣለኹ፣ እግዚኣብሔር ኣብዚ ዘመን እዚ በጺሑ ቃል እግዚኣብሔር ኣይልወጥን እዩ። ዘመን ዘለል እዩ ቃል እግዚኣብሔር። ዘመን ዝሰግር እዩ ቃል እግዚኣብሔር። ነዚ ዘመን እዝም ክሰግሮ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ዘመን ዘለል ኢና እግዚኣብሔር ቃል። ንስኻ ቃልካ ኣይትልውጥን ኢኻ እሞ ንጉስ ስለ ዝኾንካ ኣነ ሓደ ነገር እየ ዝልምን ዘለኹ፣ ወደይ ብየማንካ ክኸውን፣ ወደይ ድማ ብጸጋምካ ክነግስ። ሃሌሉያ። ኢየሱስ ክርስቶስ ጎይታ እዩ። ነገር እዚ ኣነ ትገርመኒ እያ። ነገር ተቆሪጹ ከሎስ ንሳ ግን ንግስነት ትጥምት። ነገር ተወዲኡ እንዳተባህለ ከሎስ ንሳ ግን እንታይ ትሓስብ? ብዛዕባ ንግስነት ትዛረብ። ኢየሱስ ክርስቶስ ጎይታ እዩ። ኣሕዋተይ፣ ንሕና እኮ ከምኡ እኮ እዩ ክንከውን ዝግባኣና። ሓደ መዓልቲ እኮ ኣብ ዝፋን ምስ ጎይታ እኮ ክንቅመጥ እኮ ኢና። ኣሜን ዶ? ስለዚ ሓሲብካ ዶ ትፈልጥ ህዝቢ ኣምላኽ? እዚ እኮ ግዝያዊ እኳ እዩ ኣሕዋተይ፣ እዚ ዘለናዮ እኮ ግዝያዊ እኳ እዩ። ዓለም እንተተናወፀትሲ ንሕና ግን እግዚኣብሔር ይባረኽ፣ ናብ ላዕሊ ኢና ነፅባህል ዘለና፣ ናብ ላዕሊ ኢና ንወፅእ ዘለና፣ ናብ ላዕሊ ኢና ንሳፈፍ ዘለና። ሓደ መዓልቲ ዘመን ዕረፍቲ ክመፅእ እዩ ኣሕዋተይ። ኣብዚ ምድሪ እዚ ዕረፍቲ ክበሃል ከሎ እኮ ስራሕ ምፍታሕ ኣይኮነን። ክንደይ እኮ ስራሕ ፈቲሖም ከለዉ እኮ ብጭንቂ ተዋሒጦም ኣለዉ። ክንደይ ካብ ስራሕ ኣዕሪፎም ከለዉ እኮ ብዝተፈላለየ ሽግርን መከራን ተወቒዖም ኣለዉ፣ ብዲፕሬሽን ተወቒዖም ኣለዉ። ኣነ ነግረካ ኣለኹ፣ ዕረፍቲ ማለት ሰላም ማለት ግን ኣብቲ ናይ እግዚኣብሔር ዕላማ ክትንቀሳቐስ ከለኻ ኢኻ። ኣብ ዕላምኡ ህዝቢ ኣምላኽ ክነብር ከሎ እዩ። ሃሌሉያ። እዚ ዕረፍቲ ኣሕዋተይ፣ ዕረፍቲ ማለት ስራሕ ምፍታሕ ኣይኮነን። ዕረፍቲ ማለት ካብ ስራሕ ፈቲሕካ ምንባር ማለት ኣይኮነን። ብዘይ ስራሕ ምዃን ኣይኮነን። ካብ ስራሕ ነፃ ምዃን ኣይኮነን። ዕረፍቲ ማለት ኣብ ናይ እግዚኣብሔር ቃል ምምልላስ እዩ። ዕረፍቲ ማለት ኣብ ዕላማ እግዚኣብሔር ምንባር እዩ። ሃሌሉያ። ከመይ ዝኣመሰለ ህዝቢ እዚ ኣሕዋተይ! ዕረፍቲ ንህዝቢ ኣምላኽ እዩ ዘለዎ። ኣሜን። ኢየሱስ ክርስቶስ ጎይታ እዩ። እዚ ምስ በሉ እቶም 10 ሰሚዖምስ ንሶም ድማ ገለ ነገር ደልዮም። ናይዚኦም የገርመካ እዩ። ከምዚ ኢሎም ደቂ ዘብዴዎስ ከምዚ ሓሲቦም ኢሎምስ ንሶም ከዓ ገለ ነገር ሓሲቦም። ኢየሱስ ጎይታ እዩ። እዚኦም ግን ዲዛየር ኣትይዎም፣ በቃ ናይ ንግስነት፣ ናይ ፖዚሽን ዲዛየር። ኣሕዋተይ፣ ዓለምና ዝሕምስ ዘሎ እኮ እዚ እኮ እዩ። ናይ ገሌኻ ገለ ትጥምት፣ ገሌኻ ድማ ገለ ትጥምት። እዚኣቶም ንምንታይ ከምዚ ይብሉ ኢሎምስ እንታይ ኮይኖም ይብለና? ተናዲዶም ይብለና መጽሓፍ ቅዱስ። ንሕና ገዲፎምናስ ንጉሳት ክኾኑ፣ ንዓና ገዲፎምናስ ነገስታት ክኾኑ ብቲ መንግስቱ ክብሉ ጀሚሮም። ኣሕዋተይ፣ ኩሉ ግዜ ንዓለምና ዝሕምስ ናይ ፖዚሽን ዲዛየር፣ ናይ ገንዘብ ዲዛየር እዩ ዓለም ዝሕምስ ዘሎ። ትፈልጡ ዲኹም? ንዕኦም ግን ዝበሎም እንተ ደኣ ርኢኹም፣ ሓደ ትምህርቲ ምሂርዎም፣ ለሰን ምሂርዎም። ምዕራፍ 20 ኢና ዘለና ክሳብ ሕጂ። ቁጽሪ 26፣ ኣባኻትኩም ግና ከምዚ ይኮነን፣ እቲ ካባኻትኩም ዓብዪ ምዃን ዝደልስ ግዙእኩም ደኣ ይኹን ኢሉ ነቶም 10 ጽቡቕ ዝኾነ ለሰን ኣምጺሎም። የሱስ ክርስቶስ ጎይታ እዩ። ዓብዪ ምዃን ዝደሊ እንተ ደኣ ኣሎስ ንሱ ግዙእኩም ይኹን ይብል። ሓንቲ ንሪኣ፣ ምዕራፍ 21 ካብ ቁጽሪ 1 ጀሚርና ክሳብ ቁጽሪ 11 ዘሎ ሓሳብ ኢና ሎማዓንቲ እንኣቱ። የሱስ ክርስቶስ ጎይታ እዩ። ንኺድ ሕጂ ናብ ንብባ፣ ምዕራፍ 21 ካብ ቁጽሪ 1 ክሳብ 11። ናብ የሩሳሌም ምስ ቀረቡ እሞ ኣብ ጥቓ ደብረ ዘይቲ ናብ ዘላ ቤተ ፋጌ ምስ መጹ፣ ሽዑ የሱስ ካብ ደቀ መዛሙርቱ ክልተ ለኣኸ። በሎም ከኣ፣ ኣብ ቅድሜኹም ናብ ዘላ ዓዲ ኪዱ፣ ብኡ ብኡ እስርቲ ኣድጊ ዒሉኣ ድማ ምስኣ ክትረኽቡ ኢኹም። ፈቲሕኩም ከኣ ኣምጽኡለይ። ሓደ እኳ ገለ እንተበለኩም፣ ጎይታ ይደልዮም ኣሎ በልዎ። ብኡ ብኡ ድማ ክሰዶም እዩ። እቲ ብነቢይ ንጓል ጽዮን፣ እንሆ ንጉስኪ ለዋህ፣ ኣብ ኣድግን ኣብ ዒሉ ኣድጊ ጽዕነትን ተወጢሑ ናባኺ ይመጽእ ኣሎ በልዋ ዝብል ክፍጸም፣ እዚ ኩሉ ኾነ። ደቀ መዛሙርቱ ከይዶም ከምቲ የሱስ ዝኣዘዞም ገበሩ። ኣድግን ዒሉን ኣምጽኡሉ፣ ክዳውንቶም ድማ ጠይቂ ገበሩሎም። ንሱ ኸኣ ተወጥሐ። ካብቶም ህዝቢ ዝበዝሑ ክዳውንቶም ኣብ መንገዲ ኣንጸፉ። ካልኦት ድማ ካብ ኣእዋም ጨጨንፈሩ እናሰልዑ ኣብ መንገዲ ነስነሱ። ቀቅድሚኡ ዝኸዱ ደድሕሪኡ እውን ዝስዕቡ ህዝቢ ዓው ኢሎም፣ ሆሳእና ንወዲ ዳዊት፣ ብስም እግዚኣብሔር ዝመጽእ ብሩኽ እዩ፣ ሆሳእና ኣብ ኣርያም በሉ። ናብ የሩሳሌም ምስ ኣተወ፣ እታ ከተማ ብዘላ መን እዩ እዚ ኢላ ተባዓደት። እቶም ህዝቢ ድማ፣ እዚ ነቢ የሱስ በዓል ናዝሬት ናይ ገሊላ እዩ በሉ ይብለና። ክብሪ ንጎይታ ይኹን። ኩላትና ህዝቢ ኣምላኽ ሕጂ ኣብዚ ተኲርና ምሳይ ክትከዱ ደሊ። እዚ መልእኽቲ እዚ ከይሓልፈና፣ ምናልባት ብዙም እተኸታተልኩሞ እቲ ሓሳብ ንኽርድኣኩም፣ ምሳይ ዝቐነኹም ቀልጢፉ ክርድኣኩም ይኽእል እቲ ሓሳብ። እንተ ደኣ ሎማዓንቲ ንመጀመርታ ምሳይ ኣብዚ ትከታተሉ ኣለኹም ኮንኩም ግን፣ ፎሎ ግበርዎ ነቲ ቃል። እግዚኣብሔር ይባረኽ። እንታይ እዩ መልእኽቱ ክህበና ደልዩ ኣምላኽ? ገለ ዝዛረበና ነገር ድማ ኣለዎ ሎማዓንቲ ካብዚ መልእኽቲ እዚ፣ ካብዚ ቃል እዚ። ስለዚ ርሒቕኩም ከም ዘለኹም ኣይኮንኩን ዝርእየኩም ዘለኹ። ኩልኹም ተኣኪብና ከም ዘለና ገይረ እየ ክሰብኽ። ተኣኪብና ከም ዘለና፣ ኣብ ዙም ዘለኹም፣ ኣብ ዩቲዩብ ዘለኹም፣ ኣብ ፌስቡክ ዘለኹም ኩልኹም ብሓንሳብ ኣብዚ ኣዳራሽ እዚ ከም ዘለና ኮይነ እየ ክሰብከኩም፣ ክዛረብ። እግዚኣብሔር ይባረኽ። ስለዚ መንፈስ ቅዱስ ድማ ንነፍሲ ወከፍና ሎሚ ዝዛረበና ቃል ኣለዎ። እግዚኣብሔር ይባረኽ። ማቴዎስ ወንጌል ምዕራፍ 21 ኣብ ሰለስተ ክፋላት እያ ትኽፈል። ጽሑፍ እዩ። ናይ እንቋዕ ደሓን መጻእካ እዩ። ስዒቡ ድማ ዝቕጽል ሓሳብ ድማ ኣሎ። እቲ ካልኣይ ምዕራፍ ድማ ብዛዕባ ኣብ ቤተ መቕደስ ኣትዩ ጎይታ የሱስ ክርስቶስ ዝገበሮ ምጽራይ እዩ ዝዛረብ። ካብ 12 ክሳብ 17 ዘሎ ካልኣይ ክፋል ማለት እዩ። ካብኡ ቀጺሉ ዝቕጽል ድማ ምርጋም ናይታ ኦም በለስ እዩ ዝዛረብ። ነታ ኦም በለስ ከም ዝረገማ ጎይታ የሱስ ክርስቶስ እሞ ከም ዝነቐጸት እዩ ዝዛረብ። ስለዚ ማቴዎስ ወንጌል ምዕራፍ 21 ኣብ ሰለስተ ከፊልኩም ክትርእይዋ ትኽእሉ ኢኹም። ኣነ ግን ናብቲ ቀዳማይ ክፋል እየ ሎማዓንቲ ክዛረብ። ኣብዚ ቀዳማይ ክፋል፣ ኣብዚ ካብ 1 ክሳብ 11 ኣብ ዘንበብናዮ ክፍሊ ጽሑፍ እንተ ደኣ ርኢና፣ ጎይታ የሱስ ክርስቶስ ካብ ምድሪ ቂሳርያ እዩ ዝምለስ ዘሎ ናብ ኢየሩሳሌም። ኣብ ዙም ከም ዝበልኩኹም ኣብ ምዕራፍ 16 ጎይታ የሱስ ክርስቶስ ንደቀ መዛሙርቱ ወሲዱ ካብ ኢየሩሳሌም ኣውጺኡ ናብ ሓደ ናይ ፊልጲ ቂሳርያ ዝበሃል ቦታ ወሲዱ ንበይኖም ካብቲ ዝተበከለ ሕብረተሰብ ናይ ኢየሩሳሌም፣ ካብቲ ብማይ ብሑቕ ናይ ፈሪሳውያንን ሰዱቃውያንን ዝተበከለ ሕብረተሰብ ኣውጺኡ ንበይኖም ገይሩ ኣብ ዘይተበከለ ቦታ ወሲዱ፣ ኣብ ፊልጲ ናይ ቂሳርያ ወሲዱ፣ ንዓቶም ሰባት መን ከም ዝብልዎ ንወዲ ሰብ ክሓቶም ከሎ ኢና እንሪኦ ኣብ ምዕራፍ 16 ካብ ቁጽሪ 13 ዘሎ ክፍሊ ጽሑፍ እንረኽቦ። ኣብቲ ጽሑፍ ድማ ልክዕ ስለ ዝተፈለዩ፣ ካብቲ ማይ ብሑቕ እቲ ወጺኦም ስለ በይኖም ስለ ዝፈለዮም፣ ንኣምላኽ በይኑ ስለ ዝተፈለዩሉ፣ ንጎይታ የሱስ ክርስቶስ ክግለጸሎም ከሎ ኢና እንርኢ። ካብቲ ክፍሊ ጽሑፍ ማቴዎስ ወንጌል ምዕራፍ 16፣ ብፍላይ ካብ ቁጽሪ 13 ጀሚርኩም ከተንብቡ ከለኹም፣ ብመንገዲ ጴጥሮስ ምግላጽ ረኺቦም፣ ጴጥሮስ "ንስኻ ክርስቶስ ወዲ ህያው ኣምላኽ ኢኻ" ምስ በሎ፣ ጎይታ የሱስ ክርስቶስ ድማ "እዚ ንስኻ ትብሎ ዘለኻ ስጋን ደምን ኣይገለጸልካን፣ እቲ ኣብ ሰማይ ዘሎ ኣቦይ እዩ ገሊጹልካ" ክብሎ ከሎ፣ ኣብ ወንጌል ማቴዎስ ምዕራፍ 16 ንረኽቦ ክፍሊ ጽሑፍ እዩ። ስለዚ ካብ ፊልጲ ቂሳርያ፣ ሕጂ ካብቲ ዘይተበከለ ሕብረተሰብ፣ ካብ ማይ ብሑቕ ፈሪሳውያንን ሰዱቃውያንን ተጠንቀቑ ብምባል ፈልዩ፣ ጎይታ የሱስ ክርስቶስ ብምግላጽ ክረኽቦም ከሎ ኢና ንረኽቦ ኣብቲ ክፍሊ ጽሑፍ። የሱስ ጎይታ እዩ። እዚ ዝብል ዘለኹ ነቶም ዘይነበርና፣ ነቶም ሕጂ ስዒብኩም ትከታተሉ ዘለኹም ድማ ኣትሕዝ ከብለኩም ስለ ደለኹ እየ። ስለዚ ኣብኡ ድማ ወሲኹ እዩ ትሕት ኢሉ ብዛዕባ ናብ የሩሳሌም ከም ዝኸይድን ኣብ ኢድ ዓመፀኛ ከም ዝወድቕን ዝዛረብ ማለት እዩ። ወሲኹ ኣብ ምዕራፍ 17 ይደግማ፣ ምዕራፍ 20 ይደግማ። በዚ ሓሳብ እዚ እንዳመፀ እዩ ሕጂ ጎይታ የሱስ ክርስቶስ ናብዚ ቦታ እዚ መፅዩ። ቦትኡ፣ እቲ ቦታ ፍጻሜ ቤተፋጌ ይበሃል። እዚ ቤተፋጌ ዝበሃል እዩ ፍጻሜ ናይዚ ሎማዓንቲ ንሪኦ ስብከትና ማለት እዩ። ኣብ ቤተፋጌ ግን ጎይታ የሱስ ክርስቶስ ቅድሚኡ ገይርዎ ዘይፈልጥ፣ ኣብ መገሻታቱ ከምዚ ዓይነት ተመኩሮ ተመኪሮሞ ዘይፈልጡ ደቀ መዛሙርቲ፣ ጎይታ የሱስ ክርስቶስ ንመጀመርታ ግዜ ንመገሽኡ ምድላዋት ክገብር ከሎ ኢና እንረኽቦ። ከመይ ዓይነት ምድላዋት እዩ ጎይታ የሱስ ክርስቶስ ዝገብር ዘሎ ኣብዚ ቦታ እዚ እንተ ደኣ ኢልኩምኒ፣ ጎይታ የሱስ ክርስቶስ ክልተ ካብ ደቀ መዛሙርቲ ወሲዱ ኣእዱግ ከምጽኡ ክልእኮም ከሎ ኢና እንርኢ። ቅድሚ ሕጂ ጎይታ የሱስ ክርስቶስ ከምዚ ዓይነት ተመክሮ ኣመኪርዎም ኣይፈልጥን እዩ፣ ገይርዎም ኣይፈልጥን እዩ። ንመገሻታቱ ኩሉ ግዜ ተመክሮ ወይ ከምዚ ዓይነት ምድላዋት ምቅርራባት ገይሩ ኣይፈልጥን እዩ። ጎይታ የሱስ ክርስቶስ ናይ መጀመርታ እዋን ንመገሽኡ ናብ የሩሳሌም ንኽኸይድሲ ምቅርራባት ይገብር ኣሎ። ስለዚ ክልተ ካብ ደቀ መዛሙርቲ ወሲዱስ፣ "ናብ ቅድመኹም ዘላ ዓዲ ኬድኩምሲ ኣእዱግ ኣለዉ። ስለዚ ኣድጊ ክትረኽቡ ኢኹም፣ ምስ ዒላኣ ክትረኽቡ ኢኹም፣ እስርቲ እያ። ስለዚ ፈቲሕኩም ኣምጹለይ" ክብል ከሎ ምድላዋት ንመገሽኡ ክገብር ከሎ ኢና ንጎይታ የሱስ ክርስቶስ እንሪኦ ዘለና። ኣክቹዋሊ እዛ ክፍሊ ጽሕፍቲ እዚኣ እታ ናይ መወዳእታ ሰሙን ናይ ጎይታ የሱስ ክርስቶስ ኣብዚ ምድሪ እዚ ዝነበረላ ናይ ምድሪ ኣገልግሎቱ ናይ መወዳእታ ዝነበረ ሰሙን እያ። ናይ መወዳእታ ሰሙን ናይ ጎይታ የሱስ ክርስቶስ ናይ ኣገልግሎት ዘመኑ እያ። ስለዚ ኣብታ ናይ መወዳእታ ሰሙን ድማ ቅድሚ ሕጂ ኮይኑ ዘይፈልጥ፣ ቅድሚ ሕጂ ገይርዎ ዘይፈልጥ ንመገሻ ምድላዋት ክገብር ከሎ ጎይታ የሱስ ክርስቶስ ኢና እንሪኦ። "ከድኩም ኣድጊ ኣምፁ" ክብል ከሎ፣ እቲ ዘገርም ነገር ሕጂ እዞም ሰባት እዚኣቶም የገርሙኻ እዮም። ካብዚ እንዳተምሃርና ኢና ክንከይድ። እግዚኣብሔር ይባረክ። እዞም ሰባት እዚኣቶም ዘገርሙኻ ሰባት እዮም። ጎይታ የሱስ ክርስቶስ "ኪዱ ኣእዱግ ፈቲሕኩም ኣምፁ" ምስ በለ ሲ ትኽ ኢሎም እዮም ከይዶም። "መን ነጊሩካ እስርቲ ከም ዘላ?" ይበሉን። ዋ፣ "እንታይ ኣሎ ኣብቲ ዓድስ እንታይ ፈሊጥካ፣ ከመ ጌርካ ፈሊጥካ?" ይበሉን። እዞም ሰባት እዚኣቶም ጎይታ ጥራሕ እንቋዕ በለ እምበር ትኽ ኢሎም እዮም ከይዶም። ክሳዕ ክንደይ ንናይ ጎይታ ቃል ይእዘዙ፣ ክሳዕ ክንደይ ኣመንቲ እዮም፣ ክሳዕ ክንደይ እዮም ንጎይታ ሪስፔክት ዝገብርዎ፣ ክሳዕ ክንደይ እዮም ንኣምላኽ ዝእዘዝዎ፣ ክሳዕ ክንደይ እዮም ንኣምላኽ ዝኣምንዎ ዘገርሙ ሰባት እዮም። "ኪዱ ናብቲ ዓዲ እቲ እስርቲ ኣድጊ ክትረኽቡ ኢኹም፣ ፈቲሕኩም ምስ ዒላ ኣምፅዋ" ምስ በሎምስ ብድድ ኢሎም ክልተ ሰባት ከይዶም እዩ ዝብለና። ኢየሱስ ክርስቶስ ጎይታ እዩ። ኣሕዋተይ፣ ንጎይታ ዘኽብር ህይወት ኣማኒ ህይወት እዩ፣ ዝኣምን ህይወት እዩ። ዝኣምን ሰብ እዩ ንጎይታ ዘኽብር ህይወት። ካብዞም ሰባት እዚኣቶም እንመሃሮ ሓደ ዓቢ ትምህርቲ እዚ። እዘን ኣእዱግ እዚኣተን ተኣሲረን እየን ዘለዋ፣ ሕሰብወን። "ከድኩም እስራት ክትረኽቡ ኢኹም" እዮም ኢልዎም። ተኣሲረን ክትረኽብወን ኢኹም። ፍትሕወን፣ መጀመርታ ፍትሕወን። ሽዑ ገለ ሰባት ከዓ ክመፁ እንድዮም፣ ክሓትኹም እንድዮም። ሽዑ ንስኻትኩም ድማ "ጎይታ ይደልዮም ኣሎ" ጥራሕ በልዎም። ሽዑ ክፍንውኹም እዮም። ዘገርም ትንቢት እዩ ዝነግሮም ዘሎ። ዘገርም ምግላፅ እዩ ዝነግሮም ዘሎ። ዘገርም ብርሃን እዩ ዝገልጸሎም ዘሎ። ከምቲ ዝበሎም ድማ እዩ ከምኡ እዩ ኮይኑ። እዘን ኣእዱግ እዚአን ሕሰብወን። ካብተን ኣእዱግም ዘገርም ነገር ኢኻ ትምሃር። እሱራት እየን። ክንደይ ዘመን ተኣሲረን ኣይንፈልጥን፣ ግን እሱራት እየን። ምናልባት ከም ሰብ እንድሕሪ ከም ክሳይ ሓሲብኩም፣ ስቕ ኢልኩም እንድሕሪ ሓሲብኩም ኣብቲ ቃል፣ ምናልባት ካልእ ኣእዱግ ጎይተተን ተጻዒኖመን ወይ ጽዒኖመን ክኸዳ ከለዋ፣ ክሪኣ ከለዋ ከማታተን ኣእዱግ ዝሓስብኦ ሓሳብ ክመጽኣካ ብግዲ እዩ። ናትናስ መኣስ ኮን ይኸውን? ናትና ዕድል ሓደ መዓልቲ ከምዚኣተን እንፍትሓሉ ዘመንስ መኣስ ይኸውን? ከምዚኣተን ተፈቲሕና እንኸደሉ እንዕንድረሉ ዘመንስ መኣስ ይመጽእ ኸውን? ኣሕዋተይ፣ ንኽንደይ ዘመን ኣብ ኩነታትካ ተታሒዙ ኣይፈልጥን። ንኽንደይ ዘመን ንኣምላኽ ሓቲትካዮ ኣይፈልጥን። ንኽንደይ ዘመን ንኣምላኽ ተጸቢኻዮ ኣይፈልጥን። ግን ኣነ ነግረካ ኣለኹ ከም መልእኽተኛ፣ እግዚኣብሔር ይዝክር እዩ። ኢየሱስ ክርስቶስ ጎይታ እዩ። ትሰምዑኒ ዘለኹም፣ እግዚኣብሔር ይዝክር እዩ። ነገርካ ዝተታሕዘካ ንኽንደይ ዓመት፣ ንኽንደይ ዘመን እግዚኣብሔር ዝተጸበኻ ሰብ እግዚኣብሔር ይዝክር እዩ። እግዚኣብሔር ኣይርስዕን እዩ። ዘመናት ሙሉእ ሰብ ክርስዓካ ክእል፣ ኩነታት ክርስዓካ ክእል፣ ምድሪ ክትርስዓካ ትኽእል እያ። እግዚኣብሔር ግን ኣይርስዕን እዩ። ሓደ መዓልቲ ዘመን መጺኡለን። እግዚኣብሔር ዝዝክረን፣ ኣምላኽ ዝዝክረን፣ ጎይታ ዝዝክረን ዘመን መጺኡለን። ኢየሱስ ክርስቶስ ጎይታ እዩ። ኣሕዋተይ፣ ክንደይ ዘመን ተኣሲረን። ሎሚ ንኣምላኽ ከተገልግሉ ዘለኹም ዘመን ዝተኣስረኩም ሰባት ኣለኹም። እግዚኣብሔር ይዝክር እዩ። ሎሚ እግዚኣብሔር ነገራትኩም ክዝክረልኩም ዝደለኹም፣ ኩነታትኩም፣ ነገራትኩም፣ ቤትኩም ዝተኣስረኩም ሰባት ኣለኹም። እግዚኣብሔር ይዝክር እዩ። ኣነ እዚ መልእኽቲ እዚ ነግረካ ኣለኹ። እግዚኣብሔር ይዝክር እዩ። ዘመን ኣለዎ እግዚኣብሔር ንዓኻ፣ ዘመን ኣለዎ ንዓኻ እግዚኣብሔር። ሃሌሉያ። ኢየሱስ ክርስቶስ ጎይታ እዩ። መጺኦም ፈቲሖመን ይብለና። ሽዑ ደቂ መዛምርቲ እንታይ ገይሮም እዩ ዝብለና ቃል እግዚኣብሔር ክነግረና ከሎ፣ ክዳኖም ኣውፂኦም ሲ ጠይቂ ገይሮሙለን እዩ ዝብለና። ለካ ናይ ደቀ መዛምርቲ ክዳን ጠይቂ እዩ ነይሩ። እቶም ህዝቢ ድማ ኣምፂኦም ምስ እንታይ ክገብሩ ጀሚሮም፣ የሱስ ተወጢሑ ምስ ከደስ ንሶም ድማ ክዳኖም ኣውፂኦም ኩሉ ምንፃፍ ገበርዎ ይብለና። ኢየሱስ ክርስቶስ ጎይታ እዩ። ናይ ደቀ መዛምርቲ ክዳን ጠይቂ ክኸውን ከሎ ናይቶም ህዝቢ ክዳን ከዓ ለካ ምንፃፍ እዩ። ኢየሱስ ክርስቶስ ጎይታ እዩ። ክዳን ንምንታይ እዩ ዝምስል? ክዳን ናይ ሰባት ህይወት እዩ ዝምስል ኣሕዋተይ። ሎሚ ጎይታ ክኸብረልካ እንተ ደኣ ኮይኑ የሱስ እዩ ክውጥሓካ ዘለዎ። ንጎይታ ዝኸብር ህይወት ክህልወካ እንተ ደኣ ኮይኑስ የሱስ ክውጥሓካ ኣለዎ ማለት እዩ። እግዚኣብሔር ይባረኽ። ስለዚ ጎይታ የሱስ ክርስቶስ ክውጥሓና ኣለዎ። እግዚኣብሔር ኣብ ዘመን ህይወትና ኩሉ ክኸብር እንተ ደኣ ኮይኑ። ናቱ ምንጻፍ እዩ ክገብረካ ዘለዎ ሓወይ። ናትካ መንነት፣ ናትካ ህይወት፣ ናትካ ነገር እሞ ጎይታ እሞ ብኡ ኣይከብርን እዩ። ጽድቅኻ እሞ ከም ጽዩቕ ጨርቂ እዩ ኣሕዋተይ። ናተይን ናትኩምን ህይወት ጎይታ ዘኽብር ክኸውን እንተኾይኑስ፣ ጎይታ ባዕሉ እዩ እንታይ ክገብሮ ዘለዎ? ክውጥሓሉ ዘለዎ። የሱስ ጎይታ እዩ። ስለዚ ጎይታ የሱስ ክርስቶስ ኣብዘን ኣእዱግ ክውጣሕ ጀሚሩ፣ ክዳን ኩሉ ድማ ክንጸፍ ጀሚሩ፣ ጠይቂ ክኸውን ጀሚሩ። ትፈልጡ ዲኹም? ካብቶም ኣህዛብ ገሊኦም፣ ካብቶም ሰባት ገሊኦም እዮም ምንጻፍ ገይሮም ክዳውንቶም። ገሊኦም ግን እንታይ እዮም ገይሮም እዩ ዝብለና? ጨንፈር ሰሰሊዖምሲ ክንስንስዎ ጀሚሮም እዩ ዝብለና። የሱስ ክርስቶስ ጎይታ እዩ። ሰለስተ ነገር እዩ ተፈጺሙ። ደቀ መዛሙርቲ ክዳኖም ጠይቂ ገይሮሞ። እቶም ህዝቢ ፍርቆም ድማ ክዳኖም ምንጻፍ ገይሮሞ። ካልኦት ድማ ካልእ ኣምጺኦም፣ ጨንፈር ሰሰሊዖም ኣምጺኦምሲ የሱስ ይግብኦ እንዲ ኢሎምሲ ከንጽፍዎ ጀሚሮም። የሱስ ክርስቶስ ጎይታ እዩ። እዚ ምሳሌ እዚ ኣሕዋተይ፣ ጎይታ ብዘለካ ዘበለ ኩሉ እዩ ዝኸብር። ኢየሱስ ክርስቶስ ጎይታ እዩ። ክዳን ዘለዎም ብክዳኖም፣ ጨንፈር ዘለዎም ድማ ጨንፈር ኣምጺኦም። ስለዚ የሱስ ብኹሉ ብዘለካ ዘበለ ክኸብር ኣለዎ። የሱስ ኣብ ህይወትና ብዘሎ ዘበለ ኩሉ እዩ የሱስ ክኸብር ዘለዎ። ኣሕዋተይ፣ የብለይን ዝብል ሰብ እኳ እንተሎስ፣ እቲ ክደና ሓንቲ ክዳን እኳ ሳላቶ፣ ብኣኣ የሱስ ይኸብር እዩ። የብለይን ዝብሎ ነገር እኳ እንተሰኣነስ፣ የሱስ በቲ ከባቢኻ ዘሎም የሱስ ይኸብር እዩ። የሱስ ብኹሉ እዩ ዝኸብር። ኣምላኽ ብኹሉ እዩ ዝኸብር። ብኹሉ ኢኻ ክተኽብሮ እግዚኣብሔር ዝደሊ። ክብሪ ንስሙ ይኹን። ኣነ ዘገርመኒ ክልተ ኣድግን ዒሉን ምምራጹ የሱስ እዩ። ንምንታይ ፈረስ ኣይብልን? ሓሲብኩም ትፈልጡ ዶ? ንጉስ እኮ ፈረስ እኮ እዩ ዝግብኦ። ንምንታይ ከ ኣድጊ በይና ክርስቶስ መጀመርታ ኣብ ኣድጊ እዩ ተወጢሑ እዩ ዝበሃል። ደሓር ድማ ከተማ ክኣቱ ክንስነሰሉ ኩሉ ህዝቢ ዓውዓው ክብል ምስ ጀመረ ድማ የሱስ ካብታ ኣድጊ ውርድ ኢሉስ ኣብታ ዒሉ እዩ ኮይኑ እዩ ዝበሃል። ከተማ የሩሳሌም ብዒሉ እዩ የሱስ ኣትይዋ። ንምንታይ መሲልኩም? የሱስ ለካ እቲ ሰማያዊ ንጉስ ለካስ ትሑት እዩ። ትሕትና እዩ ለካ ንህዝቢ ዝምህር ዘሎ። ኣብዚ ምድሪ እዚ ጎይታ የሱስ ክርስቶስ ትሕት ብምባል እዩ ጎይታ የሱስ ምሂሩና። ክብሪ ንስሙ ይኹን። ሆ ክበሃለሉ ብፈረስ ክኣቱ ከተማ የሩሳሌም ይኽእል ነይሩ የሱስ። ምንም ኣየጸግሞን ነይሩ። ኬድኩም ፈቲሕኩም ኣድጊ ምጽዋ ኢሉ ዘምጸ የሱስ ኬድኩም ፈረስ ኣምጹ ክብልስ ስልጣን ኣለዎ። ግን የሱስ ትሑት እዩ። ኣድጊ እኮ ምንም ተስፋ የብሉን እኮ ኣሕዋተይ። ኣድጊ ስግኡ ይብላዕ፣ ቆርበቱ ኣይንጸፍ፣ ምንም ዝጠቕሞ እኮ የብሉን። ኣድጊ በቃ ትጽዕኖ ክሳብ ዘሎ ትጽዕኖ፣ ድሕሩ ግን በቃ ጋርበጅ። የሱስ ጎይታ እዩ። የሱስ ግን በቲ ዝተሓተ መጺኡሲ ንዓለምና ትሕትና ምሂርዋ። ሓወይ ሓፍተይ፣ ሎሚ እግዚኣብሔር ትሑት ህይወት ንዘለዎ ሰብ ንሱ ንጎይታ ዘኸብር ህይወት እዩ። ዝትሕት ህይወት ዘለዎ ሰብ ንሱ ንጎይታ ዘኸብር ህይወት እዩ። ካብ ጎይታ ንመሃሮ እዚ እዩ ኣሕዋተይ። ክብሪ ንስሙ ይኹን። ዝኣምን ህይወት ነይርዎም እቶም ሰባት፣ እቲአን ድማ ንጎይታ ዝጸባበያ እንዳነበራ፣ ወላ ተኣሲረን ከለዋ፣ ወላ ዓቕሚ ከለወን፣ ናይ ጽዕነት ኣድጊ ዝብለን ባይዘወይ መጽሓፍ ቅዱስ፣ ናይ ጽዕነት ኣድጊ ዝብላ ዓቕሚ ኣለዋ፣ ክትሰርሕ ትኽእል እያ፣ ክትሽከም ትኽእል እያ፣ ክትገብር ትኽእል እያ። ግን ምስ ዓቕማ ከላ ንጎይታ ትጽበ ነይራ። ዓቕሚ ዘለኩም፣ ክእለት ዘለኩም፣ ዝተፈላለየ ክትገብሩ ትኽእሉ ሰባት፣ ግን ነገራት ተታሒዙኩም፣ ነገራት ተኣሲሩኩም፣ ንጎይታ ትጸባበዩ ሰባት፣ ሎም መልእኽተይ እዚ እዩ። ንጎይታ ዝጽበ ሰብ ንሱ ንጎይታ ዘኽብር ህይወት እዩ። ቀጽሉ። ምጽባይ ንጎይታ ኣይትሕመቑ፣ ወስኹሉ። እግዚኣብሔር ዘኽብር ህይወት ንሱ እዩ። ሓደ መዓልቲ ድማ ጎይታ ኢለኩም ኣለኹ፣ ኣይርስዕን እዩ፣ ይዝክር እዩ ጎይታ። ምናልባት ሰብ ክርስዓካ ክእል እዩ። ምናልባት ኣነ ክርስዓካ ክእል እየ። ምናልባት ፋሚሊ ክርስዑኻ ክእል እዮም። ምናልባትም ኣብ ቤትካ ነገራት ክርስዓካ ይኽእል እዩ። ኩነታት ክጠፍኣካ ክእል እዩ። ዓለም ክትርስዓካ ትኽእል እያ። ስድራ ቤት ክርስዑኻ ክእል እዮም። ጎይታ ግን ዘመን ኣለዎ ሓወይ፣ ዝዝክረካ ዘመን ኣለዎ። ጎይታ ንምንታይ እዩ ዝርስዕ እንተ ደኣ ኢልኩምኒ፣ ንሓጢኣተይን ንሓጢኣትኩምን ጥራሕ እዩ ዝርስዖ። ንኻልእ ንዓይን ንዓኻትኩምን እሞ ኣይርስዕን እዩ ጎይታ። ሓጢኣትና እሞ ኣይርስዖን እዩ፣ ኣይዝክሮን እዩ። ንዓይን ንዓኻትኩምን እሞ ኣይርስዓናን እዩ። የሱስ ክርስቶስ ጎይታ እዩ። ትሰምዑኒ ዘለኹም ብፌስቡክ፣ ብኦንላይን፣ ብዩቲዩብ፣ ብዙም፣ ጎይታ ኣይርስዓካን እዩ። ኣይርስዓኩምን እዩ ኣሕዋተይ። ምናልባት ነገራት ተረሲዑኩም ዝመሰለኩም፣ ደንጒኩም ዝመሰለኩም፣ ጎይታ ይዝክር እዩ። ሓጢኣትኩም ጥራሕ እዩ ጎይታ ዝርስዖ። ኢየሱስ ክርስቶስ ጎይታ እዩ። ስለዚ ጎይታ ይዝክር እዩ። ጎይታ ትሕትና እዩ ምሂሩና። ክብሪ ንስሙ ይኹን። ትሕት ኢሉ ኣብ ኣድጊ ከምኡ ድማ ኣብ ዒሉ ከተማ የሩሳሌም ኩሉ ሆ ክትብል ጀሚራ። ኢየሱስ ክብሪ ንስሙ ይኹን። ኣብዚ ክፍሊ ጽሑፍ እዚ ኢና እንሪኦ። ሕጂ ናብ ከተማ የሩሳሌም እዩ ዝኸይድ ዘሎ። ክፍውስ ኣይኮነን። ግብረ ሓይሊ ክገብር ኣይኮነን። ተኣምራት ክገብር ኣይኮነን። ከሕዊ ኣይኮነን። ክሰብኽ ኣይኮነን። ክምህር ኣይኮነን። ብዕላማ እዩ ናብ የሩሳሌም ዝምለስ ዘሎ። ብዕላማ እዩ ናብ የሩሳሌም ዝኣቱ ዘሎ። ኣሕዋተይ፣ ኣብ ዕላማ ክንነብር ክንክእል ኣለና። ኣብቲ ጎይታ ዝብለና ክንነብር ኣለና። ንሱ ንጎይታ ዘኽብር ህይወት እዩ። እግዚኣብሔር ይባረኽ። ቁጽሪ 4ን 5ን ጎይታ ከምዚ ክብል ከሎ ኢና እንሪኦ። እቲ ብነቢይ ንጓል ጽዮን፣ እንሆ ንጉስኪ ለዋህ ኣብ ኣድግን ኣብ ዒሉ ኣድጊ ትንቢት እዩ ዝፍጸም ዘሎ ይብሎ። ትንቢት እየ ዝፍጽም ዘለኹ። ንሱ ድማ ትንቢት ተባሂሉ ኣሎ። እቲ ብነቢ ንጓል ጽዮን፣ እንሆ ንጉስኪ ለዋህ ኣብ ኣድጊ ጽዕነት ኣብ ዒሉ ኣድጊ ተወጢሑ ናባኺ ይመጽእ ኣሎ። ንጉስ ይመጽእ ኣሎ። ሎሚ ህዝበይ እዚ ክብለካ ደሊ፣ ንጎይታ ዘኽብር ህይወት ክህልወና ይግብኦ እዩ። ንጉስ ይመጽእ ኣሎ። ማቴዎስ ወንጌል ከምቲ ክንብሎ ዝቐነና ብንጉስ እዩ ዝገልጾ። ንጎይታ የሱስ ክርስቶስ ብንጉስ እዩ ማቴዎስ ወንጌል ዝገልጾ። ንጉስ ይመጽእ ኣሎ። ስለዚ ንጉስ ክመጽእ ከሎ ከም ንንጉስ ዝቕበሉ፣ ከም ንንጉስ ዝበቅዕ ህይወት ክህልወና ግን ጎይታ ይደሊ ኣሎ። ነዚ ቃል እዚ ካብ ዘካርያስ ምዕራፍ 9 ቁጽሪ 9 ኣልዒሉ እዩ ዝዛረበሉ ዘሎ። ክብሪ ንኣምላኽና ይኹን። እዚ ፈሊጥና ንንጉስ ዝበቅዕ ህይወት፣ ንንጉስ ዘኽብር ህይወት ክህልወና እዩ ጎይታ ዝደልየና ዘሎ። ትሑት ህይወት፣ ንጎይታ ዝጸባበ ህይወት፣ ንጎይታ ዝጸባበ ህይወት። ናይ ብሓቂ ንጎይታስ ከምቲ በቃ ክንብሎ ዝጸናሕና፣ ጎይታ ቃሉ ይልውጥን እዩ ኣሕዋተይ። ቃሉ ኣይልውጥን እዩ። በቃ ከምቲ ዘመርቲ ዝበልዎ፣ ከም ዘይትልውጥ ቃልካ ተስፋ ኣይንቆርጽን ኢና። በቃ ስለ ዝፈለጥና ከም ዘይትልውጥ ቃልካ ንፈልጥ ኢና። ተስፋ ኣይንቆርጽን ብኣኻ። ስለዚ ንጎይታ ንጸባበዮ። እዚ እዩ ንጎይታ ዘኽብር ህይወት። ክብሪ ንስሙ ይኹን። ጎይታ ዘኽብር ህይወት ክህልወና እግዚኣብሔር ይደሊ። እዘን ኣእዱግ እንተሪኢኹመን ስራሕ ዝፈትሓ እየን ዝመስላ። እሱራት ካብ ስራሕ ዘይብለን። ስራሕ ምፍታሕ ዕረፍቲ ኣይኮነን። ዕሩፋት እየን ዝመስላ ብኻልእ ክረኣያ ከለዋ። እዘን ከዓ ኩሉ ግዜ ምስ ዕረፋ። ምንም ስራሕ ዘይብለን። ስራሕ ምፍታሕ ዕረፍቲ ኣይኮነን። ዕረፍቲ ማለት፣ ናይ ብሓቂ ዕረፍቲ ማለት ዲፋይን ክንገብሮ እንተ ደኣ ኮይንና፣ ኣብቲ ናይ እግዚኣብሔር ዕላማ ክትንቀሳቐስ ከለኻ እዩ። ኣብቲ ናይ እግዚኣብሔር ዕላማ ክትነብር ከለኻ እዩ ዕረፍቲ ዝበሃል። መክብብ ምዕራፍ 5 መውፅለይ ቁፅሪ 12 ኣንብብዋ። መክብብ ምዕራፍ 5 ቁፅሪ 12። መክብብ ሓሙሻይ ምዕራፍ ቁፅሪ 12። እቲ ዓያዪ ብዙሕ ወይስ ሒደት እንተበልዐ ጥዑም ድቃስ ይድቅስ፣ ንሃብታም ግና ድቃሱ እኳ ጽጋቡ እኳ ኣየደቅሶን እዩ። ስራሕ ምፍታሕ ዕረፍቲ ኣይኮነን ኣሕዋተይ። እኳ ደኣ በንጻሩ ምስ ተጠርነካ ምስ ጸገብካስ ድቃስ ኸልኣካ። ኣብ ዕላማ ኣምላኽ ምንባር ግን ዕረፍቲ እዩ። በዚ ጎይታ የሱስ ክርስቶስ ኣነ ከዕርፈኩም ዝበለኩም፣ ኣነ እየ ከዕርፈኩም፣ ኣነ እየ ዕረፍቲ። ዕረፍቲ ናይ ህዝቡ ጎይታ እዩ። ዕረፍቲ ናይ ህዝቡስ ጎይታ እዩ። ዓለም ኣብ ትናወጸሉ ዘላ ህዝቢ ክነግረካ፣ ዕረፍትኻ ጎይታ እዩ። ዓለም ኣይተዕርፈካን እያ። ስራሕ ተዓጽዩን ተፈቲሑን ኣየዕርፈካን እዩ። ነገር ተመሊኡን ኣይተመሊኡን ኣየዕርፈካን እዩ። ናይዚ ዓለም እዚ ኣየዕርፈናን እዩ ኣሕዋተይ። ዕረፍቲ ለካ የሱስ እዩ። ዕረፍቲ ለካ ትንቀሳቐስ ከለኻ እዩ ዕረፍቲ። የሱስ ክርስቶስ ጎይታ እዩ። እዚ ምዃኑ ክንፈልጥ ይግብኣና። ኢለኩም ኣለኹ፣ ከንጽፉ እዮም ጀሚሮም። ጠይቂ፣ ምንጻፍ፣ ኩሉ ክኾነሉ ጀሚሩ የሱስ። ዝተሓጎሰሉ ዶ መስለኩም የሱስ? ሆሳእና እንዳተባህለ ከሎ የሱስ ደስ ዝበሎ ዶ መስለኩም? እዚ ኩሉ እንዳተነጽፈ፣ እዚ ኩሉ እንዳተሰልዐ፣ እዚ ኩሉ እንዳተነስነሰ ከሎ፣ ሰትታትን ኩሉ ጨናፍርን ዝሰሓቐ ዶ መስለኩም? ጎሽ ዝበሎም ዶ መስለኩም? ኣሕዋተይ፣ ጎይታ የሱስ ክርስቶስ እዚ ኣየሐጎሶም። እኳ ደኣ ንሶም ሆሳእና እንዳበሉ ከለዉስ የሱስ ግን ይበኪ እዩ ነይሩ። ኣሕዋተይ፣ ህይወትና ንጎይታ ዘኽብር ክኸውን ኣለዎ። ሓንሳብ ሓንሳብ ይፈርሕ እየ። ንጎይታ እንዳዘመርና፣ ንጎይታ እንዳኣገልገልና እንዳበልናሲ፣ ግን ጎይታ ከይበኽየሉ፣ ህይወትና ጎይታ ከይበኽየሉ። ጎይታ ይበኪ ነይሩ። ኣየ የሩሳሌም፣ ዘመንኪ ሰኣን ምፍላጥኪ፣ ዘመን ምሕረትኪ ሰኣን ምፍላጥኪ ይብል ነይሩ። የሱስ ግን ይበኽየላ ነይሩ ንየሩሳሌም። ተመሓላሊፋ ነይራ፣ ከምዛ ሓፍትና ዝበለቶ፣ ተመሓላሊፋ ነይራ ምስ የሱስ። ኣብ ከተማኣ ንጉስ ይመጽእ ከሎ፣ ናይ ነገስታት ንጉስ ይመጽእ ከም ዘሎ ኣይፈለጠትን ነይራ። ኣብ ከተማኣ ኣምላኽ ወሪዱ ከም ዘሎስ ኣይፈለጠቶን ነይራ። ሰብ ይሕጎስ ኣሎ፣ ሰብ ይስሕቕ ኣሎ፣ ህዝቢ ኩሉ የሩሳሌም ብምልእታ ትለዓል ኣላ። ግን የሱስ ይበኪ ኣሎ። ዝማሬና ከመይ ይኸውን? ህይወትና ከመይ ይኸውን? ንጎይታ ዘኽብር ህይወት ዶ ይኸውን? ጎይታ ዝሕጎሰሉ ዶ ይኸውን? ወይስ ጎይታ ዝበኽየሉ ይኸውን? ኣሕዋተይ፣ እዚ ክብለኩም እደሊ፣ ጎይታ ዘኽብር ህይወት ክህልወና ኣለዎ። ዘመኑ መወዳእታ ዘመን እዩ። ኣነ ኣይፈልጥን፣ ጎይታ በዛ ሰዓት እዚኣም ክመጽእ ይኽእል። ጎይታ ድሕሪ 1000 ዓመትም ክመጽእ ይኽእል፣ ኣይፈልጥን። ኣቆጻጽራይን ኣቆጻጽራ ኣምላኽን ዲፈረንት እዩ። ግን ሓደ ነገር ክንፈልጥ እደሊ፣ ንጎይታ ዘኽብር ህይወት ክህልወና ግን እደሊ። ትሑታት ክንከውን፣ ኣመንቲ ክንከውን፣ ኣብቲ እተወድአ እዋን ንሕና ግን ንግስነቱ፣ ንሕና ግን ኣምላኽነቱ ንሕዝ ሰባት ክንከውን፣ እንእዘዞ፣ ንዑ እንጸባበዮ ሰባት ክንከውን ግን ጎይታ ሎሚ ይደልየና ኣሎ። ኢየሱስ ክርስቶስ ጎይታ እዩ። ጨንፈር ይንስነስ ኣሎ። ራእይ ዮሃንስ ምዕራፍ 7 ቁጽሪ 9 ከነንብባ ኢና። ራእይ ዮሃንስ ምዕራፍ 7 ቁጽሪ 9። ድሕሪ እዚ ድማ ርኤኹ፣ እንሆ፣ ካብ ኩሎም ኣህዛብን ዓሌታትን ህዝብታትን ካብ ብዘሎ ቋንቋታትን እተኣከቡ፣ ሓደ እኳ ክቖጽሮም ዘይክእል ብዙሓት ሰብ፣ ጻዕዳ ክዳውንቲ ተኸዲኖም፣ ጨንፈር ስየ ኣብ ኣእዳዎም ሒዞም፣ ኣብ ቅድሚ እቲ ዝፋንን ኣብ ቅድሚ እቲ ገንሸልን ደው ኢሎም ርኤኹ እሞ፣ ምድሓን ናይቲ ኣብ ዝፋን ተቐሚጡ ዘሎ ኣምላኽናን ናይቲ ገንሸልን እዩ እናበሉ ዓው ኢሎም ጨደሩ ይብለና። ከጨድረና ዝግብኦ ምድሓኑ እዩ። እዞም ሰባት እዚኣቶም ኣብ መወዳእታስ ጨነፍር ጻዕዳ ክዳን ሒዞምስ ኣብ ቅድሚ ጎይታ እዮም ቆይሞም፣ ኣብ ቅድሚ ኣምላኽ እዮም መጺኦም። ኣሕዋተይ፣ ሎሚ ኣብ ቅድሚ ጎይታ ክንመጽእ ከለናስ ከመይ ጎይታ ይርእየና ይኸውን? ህይወትናስ ከመይ ይረአ ይኸውን? ጻዕዲ ዶ ይረአ ይኸውን? ወይስ ከምቲ ዘካርያስ ተበላሽዩ ክዳኑ ረሲሑ ዝረኸቦስ ክዳንና ተበላሽዩ ይረኽበና ይኸውን? ህይወትና ንጎይታ ዘኽብር ክኸውን ኣለዎ። ጎይታ ክርእየና ከሎስ ብኣና ዝኸብር፣ ብኣና ዝሕጎስ፣ ባህ ዝብሎ፣ ዝሰምረሉ ህይወት ክህልወና ጎይታ ይደሊ ኣሎ። የሱስ ክርስቶስ ጎይታ እዩ። እዚ ምስ በልኩ ናብ ብሉይ ኪዳን ክወስደኩም እየ። ኣብ ዘፍጥረት ምዕራፍ 49 ኣብኡ ሓደ ኣድጊ ዝተባህለ ሰብ ኣሎ። ኣድጊ ክዛረብ ከለኹ ንህይወትና ከም ዝመስል ኣብኡ ብግልጺ ክርድኣና ስለ ዝኽእል፣ ካብ ህይወት ይሳኮር ዘፍጥረት ምዕራፍ 49 ከምዚ ዝብል ቃል ኣሎ። ቁጽሪ 14። ቁጽሪ 14 ዘፍጥረት ምዕራፍ 49። ይሳኮር ሓያል ኣድጊ እዩ። እንታይ ኢልዎ? ሓያል ኣድጊ እዩ። ኣብቲ እሱራት ኣእዱግ ኢና ርኢና። ንኣምላኽ ዝጸባበያ፣ ንጎይታ ዝጸባበያ፣ ሃዲኤን ኣብ ዕላምአን ዝነብራ፣ ጎይታ ዝኸብረለን። እዚ ከ እንታይ ኢልዎ? ሓያል ኣድጊ። ሓያል ኣድጊ እስኪ በሉ። ሓያል ኣድጊ ኢልዎ። ንሰብ እኮ እዩ፣ ንይሳኮር እኮ እዩ። እንታይ ኢልዎ? ሓያል ኣድጊ። ሓያል ኣድጊ። ኣድጊ ብባህሪኡ ኣብ ዝብጻሕ ዘብጽሕ፣ ኣብቲ መዕረፊ ዘብጽሕ ፍጥረት እዩ። ዘገርም ፍጥረት እዩ። ናይ ኣድጊ ባህሪ እንተ ኣጽኒዕኩሞ ኮንኩም ወይ ናይ ጉስነት ክስታይ ዘለኩም እንተ ደኣ ኮንኩም፣ ኣድጊ ምስ ጸዓንካዮ ኣዕርፈኒ ይብለካን እዩ። ክሓምም ክኽእል ኣለዎ ክዕርፍ ተኾይኑ። መንደፍ መጽያ ክርፍ ተብሎ እምበር፣ ስቕ ኢሉ ምስ ጸዓንካዮ ኣድጊ በቃ ተሰኪሙ ትኽ ኢሉ እዩ ዝኸይድ። ምንም ኣይብለካን እዩ። በቃ ጽዒንካኒ እንዲኻ፣ ከምዚ ጌርካኒ እንዲኻ ኣይብልን እዩ። እንዲያው መጽሓፍ ቅዱስ ትዛረብ ኣድጊ እንተዘየቐምጠልናስ፣ በቃ ኣድግስ ምንም ኣይምፈለጥናዮን ኔርና። ኣድጊ ኣሕዋተይ ዘጸዓንካዮ ተሰኪሙ ስቕ ኢሉ እዩ ዝኸይድ። ክሳዕ ፍጻመ እዩ ዝኸይድ። ጎይታ ከምኡ እዩ ዝደልየና ዘሎ ኣሕዋተይ። እዚ ዘመን እዚ ጎይታ ዝበለና ቃሉ ሒዝና ክሳዕ ፍጻሜ ክንከይድ እዩ ጎይታ ዝደልየና። እሱ እዩ ንጎይታ ዘኽብር ህይወት። የሱስ ክርስቶስ ጎይታ እዩ። ከዕርፍ ኣይብለካን። ወሲኹ እንታይ ኢልዎ መሲልኩም? ኣብ መንጎ ደንቤታት ማል ይድቅስ ከኣ ኢልዎ። ኣበይ ይድቅስ? ኣብ መንጎ ደንቤታት ማል ይድቅስ። ብኻልእ ኣዛርባስ ኣብቲ መብልዒ ማል፣ ኣብቲ ዝሸናሉ ዝሓርኣሉስ ኣብኡ እዩ ዝድቅስ ኣድጊ። ምንም ኣብ ፋንድያ ሱቕ ኢሉ ይድቅስ። እንዲያው ጎይታ የሱስ ክርስቶስ ኣብ ሓድሽ ኪዳን መጺኹም እንተሪኢኹም ኣብ መብልዒ ማል እዩ ደቂሱ። Just the same thing። ኣበይ ደቂሱ ጎይታ የሱስ ክርስቶስ? ኣብ ማእከል መብልዒ ማል። እቶም ነታ መብልዒ ማል ዝፈቐዱ ስድራ ቤት እኳ እግዚኣብሔር ይባርኮም። ኣብ ማእከል እታ መብልዒ ማል ደቂሱ። እንታይ ማለት መሲልኩም እዚ? መጓስኡ ዘፍቅር ፈቃር ጓሳ እዩ። ጎይታና እዚ እዩ ኣሕዋተይ። ህዝቡ ዘፍቅር ፈቃር ጓሳ እዩ የሱስ። ኣብ ማእከል ደንበ ዝድቅስ ፈቃር ጓሳ። መጓስኡ ዘፍቅር ፈቃር ጓሳ እዩ የሱስ። ኣምላኽካ እዚ እዩ፣ ጎይታኻ እዚ እዩ ህዝበይ። ይሳኮር ድማ ከምኡ እዩ ገይሩ። ከመይ ይኾን ፍቕርና ሎሚ? ንጎይታ ዘኽብር ህይወት እኮ እዚ እዩ ኣሕዋተይ። ፍቕሪ ዘለዎ ህይወት፣ ፍቕሪ ዘለዎ ህይወት፣ ዝፋቕር ህይወት፣ ዘፍቅር ህይወት፣ ጎይታ ዘኽብር ህይወት፣ እዚ ህይወት እዚ እዩ ህዝቢ ኣምላኽ። ንጎይታ ዘኽብሮ ህይወት እዚ እዩ። ኣብ ማእከል ደንቤታት ዝድቅስ እዩ ኢልዎ። ኣብ ማእከል ደንቤታት እዩ ዝድቅስ። ጎይታ እውን ኣብ መብልዕ ማል እዩ ደቂሱ። ህዝቡ ዘፍቅር፣ መጓስኡ ዘፍቅር ጎይታ ስለ ዝኾነ፣ ፍቕሪ ዘለዎ ጎይታ ስለ ዝኾነ፣ ፍቕሪ ዘለዎ ኣምላኽ ስለ ዝኾነ፣ እግዚኣብሔር ዝተባረኸ ይኹን። ስለዚ ፍቕሪ ክህሉ ኣለዎ፣ ንጎይታ ዘኽብር ህይወት ክህልወና እንተ ደኣ ኮይኑ። እግዚኣብሔር ይባረኽ። ቀጺልኩም ረእይዎ። እታ መዕረፊት ጽብቕቲ፣ እታ ምድሪ ድማ ልምዕቲ ከም ዝኾነትሲ ረኣየ። ረኣየ። መዕረፊት ጽብቕቲ፣ እታ ምድሪ ድማ ልምዕቲ ከም ዝኾነት ረኣየ። ከመይ ገይሩ ፈሊጡ እታ መዕረፊት ጽብቕቲ ምዃና? ኣብ ዕላምኡ እዩ ዝነብር። ኣብቲ እግዚኣብሔር ዝበሎ እዩ ዝነብር። ዕረፍቲ ማለት ኣብ ዕላማ ኣምላኽ ምንባር እዩ። ኣብቲ እግዚኣብሔር ዝበለካ ምምልላስ እዩ። ስለዚ እዩ ኣለልይዋ፣ ስለዚ እዩ ጽብቕቲ ምዃና ፈሊጥዋ። እግዚኣብሔር ይባረኽ። መንኩቡ ንምስካም ኣትሓተ ይብለና። ትሑት፣ ዝጸውር፣ ዝሽከም ፍጥረት። ንጎይታ ዘኽብር ህይወት እሽከም ሰብ እዩ። መንኩብ ዘለዎ ህይወት፣ ዝጸውር ህይወት፣ ነገራት ዝጸውር፣ ሽግር ዝጸውር፣ ናይ ሓውኻ ነገር ዝጸውር፣ ናይ ኣሕዋትካ ነገር ዝጸውር። እዚ ኣሕዋተይ ንጎይታ ዘኽብር ህይወት። ኣብ ዘመን ናይ ኣሮን፣ ብፍላይ ኣብቲ ናይ ኣገልግሎት ዘመኖም፣ ገለ ነገር ክገብሩ ዝተኣዚዞም ነይሮም። ኣብ ርእሶም ብሊቃ ክገብሩ ደቂ ኣሮን፣ ኣብ ኣፍ ልቦም ድማ ሳንቃ ኣፍ ልቢ ክገብሩ፣ ኣብ መንኩቦም ድማ ኤፎድ ክገብሩ ተነጊርዎም። ሕጂ እዚ ኣብ ሚሊታሪ ዓለም ተወሪሱ ዘሎ ማዕርጋት ማለት እዩ ብሓጺሩ። ጽሩራ ገለመለ ገለመለ በልዎ። በዚ ናይ እዚ ሚሊታሪ ናይዚ ዘመን እዚ ኣገላልጻ ካብ ቤት ኣምላኽ እዩ ተሰሪቑ። ስለዚ እዚ ክገብሩ ተነጊርዎም። ከገልግሉስ እዚ ክገብሩ ደቂ ኣሮን፣ ኣብ ኣሮን ኣገልግሎት ማለት እዩ። እታ ሓንቲ ዝገበርዋ ኤፎድ ንምንታይ መሲልኩም? ዝጾሩ፣ ዝስከሙ፣ ኣሕዋቶም ብዝወደቑ ወዲቖሞምሲ እንታይ ክገብሩ? ክስከምዎም ክኽእሉ፣ ክጾርዎም ክኽእሉ። ናይ ልቢ ሳንቃ ኣፍ ልቢ ዝገበሩሎም ድማ ዘፍቅሩ፣ ፈቃር ልቢ ክህልዎም። ዘገርም እዩ። ጽሩራ ዝገበሩሎም ድማ መስተውዓልቲ ክኾኑ። ንጎይታ ዘኽብር ህይወት ንሱ ስለ ዝኾነ፣ ዘፍቅር ህይወት፣ ዝስከም ህይወት ስለ ዝኾነ፣ ክብሪ ንኣምላኽ ይኹን። ስለዚ ንጎይታ ዘኽብር ህይወት እዚ እዩ። ጻዕራይ ኢልዎ። ጻዕራም እዩ። ጻዕራም ግዙእ እዩ። እዙዝ፣ ሱቕ ኢሉ ዝእዘዝ። እዚ ህይወት እዚ እዩ ንጎይታ ዘኽብር ህይወት። ስለዚ ከምዚ ዓይነት ህይወት ክህልወና ኣለዎ ኣብዚ ዘመን እዚ ጎይታ ብኣና ክኸብር እየ ዝብል ዘለኹ። ንኺድ ናብ ሉቃስ ምዕራፍ 10፣ ብኡ ገይረ ሓሳበይ እንዳጠቓለልኩ ክመጽእ እየ። እግዚኣብሔር ይባረኽ። ሉቃስ ምዕራፍ 10፣ ሓሳበይ ትሕዝዎ እንተ ደኣ ኣለኹም። ሉቃስ ምዕራፍ 10። ንጎይታ ዘኽብር ህይወት። ኣብ ሉቃስ ምዕራፍ 10 ድማ ሓደ ኣድጊ ኣለዎ። እዚ ከዓ ዘገርም ኣድጊ እዩ። ካብ 34፣ ሉቃስ 10። ናብኡ ቀሪቡ ኣቑሳሉ ሰፈፈሉ፣ ዘይትን ወይንን ከኣ ኣፍሰሰሉ። ኣብ ኣድጉ ኣወጢሑ እውን ናብ ማሕደር ኣጋይሽ ወሲዱ ኣለዮ ይብለና። እዚ ኣድጊ እዚ ከኣ ቁስሉ ኣለዎ ዘይብል፣ ገለ ኣለዎ ዘይብል፣ ስቕ ኢሉ ተሰኪሙ እንታይ ዝገብር እዩ? ጽዒንዎ ሲ በቃ ስቕ ኢሉ ይኸይድ። ኣሕዋተይ፣ ጎይታ ዝኸብረሉ ህይወት ክህልወና እንተ ደኣ ኮይኑ እኮ፣ ዝተጎድአ፣ ዝተሰብረ ሓውና፣ ዝቆሰለ ሓውና፣ ዝደመየ ሓውና፣ ዝተሸገረ ሓውና፣ እዚ ዘመን እዚ ጎይታ ብኸምዚ ክኸብር ኣለዎ። ኣነ ኢለኩም ኣለኹ፣ ኣብ ዙም ተዛሪበ ኣለኹ። ብፍላይ ከም ህዝቢ ዝተወጻዕና ህዝቢ ስለ ዝኾንና፣ ዝተሸገረ ህዝቢ ኣለና፣ ዝጠመ ህዝቢ ኣለና፣ ዝተጨነቐ ህዝቢ ኣለና። ደቂ መዛሙርቲ ጠምዮም ኣለዉ፣ እዞም ህዝቢ የደንግጹኒ ኣለዉ ምስ በለ ጎይታ የሱስ ክርስቶስ፣ ኣብዚ በረኻ እንዲ ንኽንዲ ዝኣክል ህዝቢ ዝብላዕ ካበይ ከነምጻሎም ኢሎም ነናብ ዓዲ ፋንዎም ገዚኦም ክበልዑ፣ ዝብላዕ ንስኹም ሃብዎም ኢሎም። ምንም የብልናን፣ ዘለዋና እዚአን እየን ምስ በሉ፣ እሰን ጎይታ ባሪኽወን። ኣሕዋተይ፣ ዝርዳእ ህዝቢ ኣለካ፣ ህዝበይ፣ ዝርዳእ ዝተሸገረ ህዝቢ። ሕልፍ ኢልና ሕጂ እንታይ ክንገብር ኣለና ክንብል ዝግብኣና እዚ ዘመን እዚ፣ ጎይታ ዘኽብር ህይወት ንሱ ስለ ዝኾነ፣ እዚ ኦፖርቹኒቲ እዩ ኣሕዋተይ፣ ንጎይታ ነኽብረሉ ህይወት ንሱ እዩ። ኣነ ብዛዕባ ህያብ ክጉስጉሰኩም ኣይኮንኩን። ካባይ ንላዕሊ ትህቡ፣ ካባይ ንላዕሊ ትፈልጡ፣ ካባይ ንላዕሊ ትገብሩ፣ ኣዚኹም ጎይታ ዝባረኸኩም ብኡ በዚ ጸጋ እዚ ዘብዝሓልኩም ጎይታ ሰባት ኣለኹም፣ እፈልጥ እየ። ግን ጎይታ ይባረኽ፣ ወስኹሉ። ንኻልኦት ድማ ከምኡ ክገብሩ ድማ ኣተባብዑ። ሓደ ኣብዚ ዘመን እዚ ጎይታ ከነኽብረሉ ዝግብኣና መንገዲ እዚ ስለ ዝኾነ፣ ዝተሸገረ ሰብ፣ ዝተሸገረ ኣሕዋትና፣ ዝተሸገሩ ህዝብና ክንረድእ ይግብኣና እዩ። እሱ ጎይታ ስለ ዘኽብር። ጸቒጠ ክብለኩም እደሊ፣ ጎይታ ዝኸብረሉ እዩ እዚ። እንታይ ገይሩ እዚ ኣድጊ እዚ ይብለና? ምስ ኣሰከሞ፣ ምስ ጸዓኖስ ከይዱስ ናብ መዕረፊ ወሲዱ ከዕርፍ ይግብኦ። ዝተሸገረ ህዝቢ ከዕርፍ ይግብኦ። ዝሓመመ ሰብ ከዕርፍ ይግብኦ። ዝጠመየ ሰብ ከዕርፍ ይግብኦ። ዕረፍቲ ንዝሽጉራት ክኸውን ይግብኦ። ጎይታ እኳ ክመጽእ ከሎስ ምፍታሕ ንእሱራት ንኹሎም ድማ እንታይ እዩ ሂቡ? ነዚ እኮ እዩ ጎይታ መጺኡ፣ ከዕርፉ ሰባት፣ ዝሽጉራት ከዕርፉ፣ ድኻታት ከዕርፉ፣ ክበልዑ፣ ወንጌል ክሰምዑ፣ ብስራት ክረኽቡ፣ ወረ ደሓን ክሰምዑ፣ ወረ ጽቡቕ ክንገሮም። ጎይታ እዚ እዩ ዝደሊ። በዚ እዩ ጎይታ ዝኸብር። ክብሪ ንስሙ ይኹን። ኢየሱስ ክርስቶስ ጎይታ እዩ። ንጎይታ ዘኽብር ህይወት ምናልባት ገለ ዝሓለፈኩም ከይህሉ፣ ንጎይታ ዝኣምን ሰብ እዩ ቀዳማይ። ካልኣይ ድማ ንጎይታ ዘኽብር ህይወት ድማ እዙዝ ህይወት እዩ። ንጎይታ ዘኽብር ህይወት ሳልሳይ ድማ ንኻልኦት ዘፍቅር፣ ዝስከም፣ ዝጸውር ሰብ እዩ። ንጎይታ ዘኽብር ህይወት ድማ ብዘለዎ ኩሉ ንጎይታ ዝነብር ሰብ እዩ። ኣብ ዕላምኡ ዝመላለስ ሰብ፣ ኣብ ዕላምኡ ዝንቀሳቐስ ሰብ እዩ ንጎይታ ዘኽብር ህይወት ዘለዎ ሰብ። ንጎይታ ዝጸባበ ሰብ እዩ ንጎይታ ዘኽብር ሰብ። ንጎይታ ዝጸባበዮ፣ ጎይታ ይኽእል እዩ ዝብል፣ ጎይታ ንጉስ እዩ ዝብል፣ ኣብ ዝተወድአ ግዜ፣ ኣብ ዝተቖርጸ ግዜስ ጎይታ ንስኻ ንጉስ ኢኻ ዝብል፣ ጎይታ ንስኻ ኣሎኻ ዝብል፣ ጎይታ ንስኻስ ትገብር ኢኻ ዝብል፣ ተስፋ ኣሎ ብኣኻ ዝብል፣ እዚ ህይወት እዚ እዩ ንጎይታ ዘኽብር ህይወት። ክብሪ ንስሙ ይኹን። ስለዚ ሎማዓንቲ ሕሰቡ፣ እዘን ኣእዱግ እዚአን እሱራት እየን ኢለኩም ኣለኹ። ክእለት ኣለወን፣ ክጸዓና ክእላ እየን፣ ክሽከማ ክእላ እየን፣ ዓቕሚ ኣለወን፣ ግን ተኣሲረን ኣለዋ። ዕድል ኣይረኸባን። ዕድል ዝሰኣንካ፣ ምናልባት ብኹነታት ዝተተሓዝካ፣ ነገራት ዝተተሓዘካ፣ ግን ጎይታ ብለካ ኣሎ። እግዚኣብሔር ይኽእል እዩ። ኣይረስዓካን ሓወይ፣ ኣይረስዓክን ሓፍተይ። እግዚኣብሔር ይዝክር እዩ ጎይታ። ሓጢኣትኪ ጥራሕ፣ ሓጢኣትካ ጥራሕ፣ ሓጢኣተይ ጥራሕ እዩ ዝርስዖ ጎይታ። ናብ ምርሳዕ ባሕሪ ዝድርብዮ ኢየሱስ ጎይታ እዩ። ንዓይን ንዓኻትኩምን ግን ጎይታ ኣይርስዓናን እዩ። ይዝክር እዩ ጎይታ። ሃሌሉያ። ጥራሕ ንጎይታ ተጸባበዮ። እዚ እዩ ንጎይታ ዘኽብር ህይወት። ብዘለካ ኩሉ ንጎይታ ኣኽብሮ። ብኹሉ ነገርካ ንጎይታ ኹን። ዘመኑ ከፊእ እዩ ዘሎ። ካብ ሕጂ እንዳኸፍአ እምበር እንዳጸበቐ ክኸይድ ኢልካ ኣይትጸበ። ኣይንጸበ ኣሕዋተይ። ዝሓይሽ ክመጻና ኢልኩም ኣይትጸበዩ። ኣይትሕሰብዎ ከማን። ኣብ ምድሪ ቅልውላው ክበዝሕ ብግዲ እዩ። ውግእን ወረ ውግእን ክበዝሕ ብግዲ እዩ። ዓለም ምድልቕላቕ መሬትን ኩሉ ምንቅጥቃጥ ምድርን ክስማዕ ብግዲ እዩ። ኩሉ ዜናታት ከምኡ ክኸውን ብግዲ እዩ። ግን ንጉስካ መጽእ ኣሎ። ንጉስኪ ይመጽእ ኣሎ። ንጉስካ መጽእ ኣሎ። እቲ ትጽበዮ ንጉስ ንሱ ቀረባ እዩ። ሃሌሉያ። ኢየሱስ ይመጽእ ኣሎ። ናይ ነገስታት ንጉስ ይመጽእ ኣሎ። ጎይታ ናይ ጎይቶት ይመጽእ ኣሎ። ሃሌሉያ። ይመጻካ ኣሎ ከኽብረካ፣ ይመጻካ ኣሎ ከኽብረኪ። ሕጂ ጥራሕ እግዚኣብሔር ይባረኽ። ንዑ ዘኽብር ህይወት ጎይታ ክህልወና ሎሚ ነዚ ጉባኤ እዚ ይጽውዕ ኣሎ ጎይታ። ህዝቢ ኣምላኽ ሎሚ እግዚኣብሔር እዚ ይጽውዓካ ኣሎ። ኣብ ዘለኻ ሃሉ፣ ነዚ መልእኽቲ እዚ ትሰምዕ ዘለኻ ህዝቢ ኣምላኽ፣ ኣነ ከም መልእኽተኛ እብለካ ኣለኹ። ጎይታ ዘኸብረሉ ህይወት ክህልወና እግዚኣብሔር ንህዝቡ ይጽውዕ ኣሎ። ሃሌሉያ። ክመጽእ እዩ፣ ኣይክድንጉን እዩ። እንተ ደንጎየ ከማን ተጸበዮ። ጎይታ ይመጽእ ኣሎ። ስለዚ ጎይታ ዝኸብረሉ ህይወት ክህልወና እግዚኣብሔር ይደሊ ኣሎ። እስኪ ነብሲ ወከፍ ኣሕዋተይ የእዳውኩም ኣልዕሉ። ኣብ ዘለኻዮ ኾንካ ህዝቢ ኣምላኽ ኣእዳውካ ኣልዕል። ብዙም ትከታተሉ ዘለኹም፣ ብፌስቡክ፣ ብዩትዩብ ዘለኹም ሰባት ኣእዳውኩም ኣልዕሉ፣ ኣልዕሉ፣ ኣልዕሉ። ክበና። ሃሌሉያ። ከም ናይ መወዳእታ ዘመን ሰባት እግዚኣብሔር በዛ ሰዓት እዚኣ ጸግኡ ክበዝሕ፣ ምሕረቱ ክበዝሕ ኣብ ህዝቡ። ለምንዎ ንጎይታ። ጎይታ በልዎ፣ ሎሚ ድማ ንዓኻ ዘኽብር ህይወት ክህልወኒ፣ ከምዘን ኣእዱግ ዝተፈትሓ ኣነ ድማ ክፍትሓልካ በልዎ። ንስኻ ክትውጥሓኒ፣ ሃሌሉያ። ህዝበይ፣ ቦታኻ ኣብቲ በሪኽ እዩ። ጎይታ ዝርእየካ፣ ኩሉ ዝርእየካ፣ ኩሉ እንዳደመቃ ክትከደሉ ዝግብኣካ እዚ ዘመን እዚ ክኸውን ኣለዎ። እግዚኣብሔር ኣምላኽ፣ ሎሚ ብሽም የሱስ ክርስቶስ ንጸሊ ኣለና። ጸልዩ ኣሕዋተይ፣ ጸልዩ፣ ኣእዳውኩም ኣልዒልኩም ጎይታ በልዎ። በዚ ሰዓት እዚ ብስም የሱስ ክርስቶስ ርድኣና በልዎ። ንህዝብኻ ርዳእ በልዎ። ራባጋና ማያ ላባጋና ባስ። ጸልዩ እስኪ ብቋንቋታት፣ እቶም እትጸልዩ ብቋንቋታት ጸልዩ። በዚ ሰዓት እዚ ብሽም የሱስ ክርስቶስ መንፈስ ቅዱስ ንነፍሲ ወከፍ ሰብ ክሓልፎ፣ ንነፍሲ ወከፍ ሰብ ክበጽሖ ኣነ እጸሊ ኣለኹ። በዚ ሰዓት እዚ ኣብቲ ሽገር ሰብ፣ ኣብ ሕማም ዘሎ ሰብ፣ ኣብ ሕማም ዘላ ነፍሲ ጎይታ ክበጽሓላ። በዚ ዘመን እዚ እግዚኣብሔር፣ ሓይሊ እግዚኣብሔር፣ ጸጋ እግዚኣብሔር፣ ሃሌሉያ። የስ። ሃሌሉያ። ሃሌሉያ መንፈስ ቅዱስ። ሃሌሉያ መንፈስ ቅዱስ። ሃሌሉያ መንፈስ ቅዱስ። ጎይታ ዝኸብረሉ ህይወት። ሃሌሉያ። ንጎይታ ዝጸባበ ህይወት። ከምኡ በልዎ፣ ንጎይታ ዝጸባበ ህይወት ክህልወና። ንዓኻ ንጸባበ ክንከውን ጎይታ በልዎ። መንፈስ ቅዱስ በዚ መወዳእታ ዘመን፣ መንፈስ ቅዱስ በዚ መወዳእታ ዘመን፣ እግዚኣብሔር ኣምላኸይ፣ ጽሑፍ እዩ ቃልካ፣ ኣብ ኣወዳተይን ኣብ ኣዋልደይን መንፈሰይ ክኹዑ እየ ዝበልካ ጎይታ፣ ሕጂ ድማ እግዚኣብሔር እብል ኣለኹ፣ ኣብዚ መወዳእታ ዘመን ኣብ ኣወዳትካን ኣብ ኣዋልድካን እግዚኣብሔር ኣምላኸይ ናትካ መንፈስ ክራኽቦ ሎማዓንቲ ብሽም የሱስ ክርስቶስ ጸለኹ። እግዚኣብሔር ኣምላኸይ ዝሕለላ ነፍሲ ከይትህሉ፣ እግዚኣብሔር ተስፋ ዝቖረጸት ነፍሲ ከይትህሉ፣ ኣምላኸይ እግዚኣብሔር በዚ መወዳእታ ዘመን፣ በዚ ናይ ጭንቂ ዘመን እግዚኣብሔር ሃሌሉያ፣ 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 ሃሌሉያ። የሱስ፣ የሱስ በልዎ ንጎይታ። የሱስ በልዎ። የሱስ በልዎ። ከም ንጉስ ዝቀባበሉ ሰባት ኮንኩም እስኪ ንጎይታ ኣኽብርዎ። ከም ንንጉስ ዝቕበሉ ዘለዉ፣ ከምቲ ናይ ነገስታት ንጉስ ዝቕበሉ ዘለዉ። ሃሌሉያ፣ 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 ሃሌሉያ። ከም ንንጉስ ዝቕበሉ ዘለዉ ሰባት ኮይንና ኣብ ዘለናዮ፣ ኣብ ገዛ ዘለኹም ኣሕዋተይ፣ ተስእኩም ንጎይታ ከም ንንጉስ ዝቕበሉ ዘለዉ ሰባት ኮንኩም ንጎይታ ኣኽብርዎ፣ ንጎይታ ኣኽብርዎ። ንጉስ ከም ትቕበሉ ዘለኹም። ኦ፣ ሃሌሉያ፣ ሃሌሉያ። የስ። ኣብ ቃልካ ክነብር ጎይታ በልዎ እስኪ። ኣብ ቃልካ ክነብር ጎይታ በልዎ። ጎይታ ከም ቃልካ ዝነብር ህይወት ክህልወኒ በልዎ። ከም ቃልካ ክመላለስ በልዎ። ከም ቃልካ ኮይነ ክጽበየካ በልዎ። ከም ቃልካ ኮይነ እግዚኣብሔር በልዎ እስኪ። ላባጋና ማጋና ባጋና ማስ። ሪባ ያ ላባጋና ማስ። ጎይታ መንፈስ ቅዱስ በዚ ሰዓት እዚ ብሽም የሱስ ክርስቶስ እጸሊ ኣለኹ። በኢየሱስ ክርስቶስ ናዝሬታዊ ስም፣ በኢየሱስ ክርስቶስ ናዝሬታዊ ስም። ምናልባት ኣብ ገዛ ኮይንኩም ብሕማም ትሽገሩ ዘለኹም፣ በዚ ዘሎ ኩነታት እትፈርሑ ዘለኹም፣ ኣእዳውኩም ኣብ ርእስኹም ኣልዒልኩም ጸልዩ። ጎይታ ብሽም የሱስ ክርስቶስ። ሃሌሉያ፣ ሃሌሉያ። ናይ ፍርሒ ኩሉ ዘበለ፣ መንፈስ ፍርሒ ዘበለ ኩሉ ብሽም የሱስ ንገንሓካ ኣለና። ሕማም ዘበለ ኩሉ ብሽም የሱስ ንግስጸካ ኣለና። ምሕዋይ ይኹን ብሽም የሱስ። የስ። በናዝሬቱ በኢየሱስ ክርስቶስ ሕያው ስም፣ በቲ ምእንታይን ምእንቲ ኣሕዋተይን ኣብ መስቀል ዝወዓለ ጎይታ የሱስ ክርስቶስ፣ በኢየሱስ ክርስቶስ ናዝሬታዊ ሕያው ስም፣ ሽም ንግስጸካ ኣለና። ሕማም ኪድ። በኢየሱስ ስም ንገንሓካ ኣለና። ፍርሒ ኪድ። ኣሜን። በኢየሱስ ስም። ሃሌሉያ። ኢየሱስ ጎይታ እዩ። የሚያሳስበኝ እሱን እንዴት እንደማከብር፣ የሚያሳስበኝ ጌታን እንዴት እንደማስከብር ነው። የሚያሳስበኝ እሱን እንዴት እንደማስደስት ነው። የሚያሳስበኝ እሱን እንዴት እንደማስከብር ነው። አፌን ሞልቼ እስካ እግዚኣብሔር ስለ ቃልካ፣ ስለ ኩሉ እግዚኣብሔር ኣቦ ክብሪ በኢየሱስ ክርስቶስ ስም ንኣኻ ንህበካ ኣሎና። ነፍሲ ወከፍና እግዚኣብሔር ኣቦ ንኣኻ ዘኽብር ህይወት ክህልወና መታን ንስኻ ብመንፈስ ብጸጋ ክትረድኣና ጎይታዬ፣ ንኣኻ እናኣመንና እግዚኣብሔር እናተኣዘዝና እግዚኣብሔር ኣቦዬ ባህ ዘብለካ ኩሉ እግዚኣብሔር ኣቦ እናገበርና በኢየሱስ ክርስቶስ ስም ክንመላለስ እግዚኣብሔር ኣቦ ንነፍሲ ወከፍና ጸጋኻ ይደግፈና። ስለ ኩሉ ነመስግነካ ኣሎና። ክብሪ ብጎይታ ብክርስቶስ ኢየሱስ ስም ንኣኻ ንበይንኻ ይኹን። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ገጹ የብርሃልኩም፣ ሰላሙ ድማ ይሃብኩም። ናትኩም ዝኾነ ዘበለ ኩሉ ብኣምላኽ ዝተሓለወን ዝተባረኸን ይኹን። ሰሙንኩም ብስም ኢየሱስ ክርስቶስ ይባረኽ። ኣብ ትኸድዎ ዘበለ ኩሉ እግዚኣብሔር ይቀድመልኩም። ደገታት ጸላእትኹም ውረሱ፣ ብርሃንኩም መመሊሱ ይድመቅ። እግዚኣብሔር ይባርኩም። ዘለኹም፣ just for a minute ኮፍ በሉ። ጎይታ ይባርኩም። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። እዚኣ መንገዲ ናብ ዙም ምልስ ኢልና ኣለና። እቶም ብፍላይ ድማ ኣብዚኣ ዘለኹም ኔክስት ስለ ዘይትመፁ፣ ከምኡውን ድማ ኣብ ገዛ ዘለኹም ድማ፣ ንሓድህድ ደሃይ መገባበሪውን እዩ ዝኾነና። ስለዚ ኣብ ዙም እንዳኣተና ድማ ተተኻፊልና፣ ዝበለጸ ይኸውን። እግዚኣብሔር ይመስገን። ስለዚ ኣብቲ ገዛ ክትኮኑ ከለኹም ከምኡ እንዳገበርኩም፣ ተከታተሉ። እቶም ኣብ ገዛ ዘለኹም እውን ኣብ ዙም ተኣቲኹም ንሓድህድ ንረአ፣ ደሃይ ንገባበር። እግዚኣብሔር ይመስገን። ዝሓለፈ ሓሙሽተ ሽዱሽተ ወርሒ ድኸውን ተን ዝተዋህበትና እድል ተጠቂምና ኣላ። እግዚኣብሔር ይመስገን። ነዚኣ ድማ ሕጂ እውን ከምኡ እንዳገበርናያ ንኺድ። እግዚኣብሔር ይመስገን። ኣብ ቀዳም ብሆምሴል ክንጽዋዕ ኢና። 15 ስለ ዝኾነ ተን ሓደ ሆምሴል ኣብ ሓንቲ ቀዳም ኣብ ኣካል፣ ካልኦት ድማ ኩላትና፣ ኣብ ዙም እናኣተና፣ ሓቢርና ንጸሊ። እግዚኣብሔር ይመስገን። ኣብ ሰንበት እውን ከምኡ በብክፍለ ኣገልግሎት፣ 15 ሰብ ስለ ዝኾነ፣ ከምኡ እንዳተጸዋዕና እታ ዘላ ዕድል ንጥቀም። ካልኦት ኩላትና ግን ኣብ ዙም እንዳኣተና ንገልገል፣ ንሓድህድ ደሃይ ንገባበር። እግዚኣብሔር ኣምላኽ ይባርኩም። ናይ መወዳእታ ክብለኩም ደሊ፣ ኣብ ዝቕጽል ሰሙን ሓደ ሓውና ኣሎ ኣብ ቶሮንቶ፣ ዶክተር ኢዮብ ይበሃል፣ ሓኪም እዩ። ንሱ ድሕሪ ፕሮግራም፣ ሰዓት 2 ወርክሾፕ ክህበና እዩ ብዛዕባ ኮቪድ-19 ቫክሲን ገለ። ብዛዕባኡስ ዘለኩም ሕቶ ድማ ሰብ ሙያ ስለ ዝኾነስ ንኡ ዝግባእ ሕቶታት ሒዝኩም ትመጹ። ስለዚ ብዙም ክንከታተል ኢና ዝመጽእ ዘሎ ሰንበት ማለት እዩ። ጎይታ የሱስ ይባርኩም። ኣብ ገዛ ዘለኹም፣ ሰላም ኩኑ። ኣብዚኣ ዘለኹም ድማ ብሰላም ኪዱ። ተባረኹ።